ቅዱሳን ሰላም ንኣኹም። እንኳዕ ናብ ቤት እግዚኣብሔር ብሰላም መጻኹም። ንናይ እግዚኣብሔር ክብሪ ካብ ዘለናዮ ሓፍ ኢልና። ኩልና መጽሓፍ ኢያሱ ምዕራፍ 3 ካብ ፍቕዲ 1 ጀሚረ ከንብብ እየ። ንጽባሒቱ ኸኣ ኢያሱ ኣንጊሁ ተንስአ፣ ንሱን ኵሎም ደቂ እስራኤልን ካብ ሺጢም ነቐሉ። ናብ ዮርዳኖስ ድማ መጹ፣ ገና ኸይተሳገሩ ኸኣ ኣብኡ ሓደሩ። ኰነ ኸኣ፣ ድሕሪ ሰለስተ መዓልቲ እቶም መኳንንቲ ብማእከል ሰፈር ሓለፉ። ነቶም ህዝቢ ድማ ከምዚ ኢሎም ኣዘዝዎም፣ እዛ መገዲ ቅድሚ እዚ ኣይሓለፍኩምዋን ኢኹም እሞ፣ እታ እትኸድዋ መገዲ ምእንቲ ክትፈልጥዋ። ኣሜን። እታ እትኸድዋ መገዲ ምእንቲ ክትፈልጥዋ። እቶም ካህናት ሌዋውያን ነቲ ታቦት ኪዳን እግዚኣብሔር ኣምላኽኩም ጸይሮምዎ ምስ ረኤኹም፣ ንስኻትኩም ድማ ካብ ሰፈርኩም ነቒልኩም ሰዓብዎ። ኣብ መንጎኹምን ኣብ መንጎኡን ግና 2000 እመት ስፍሪ ዝኣክል ዝምርሓቑ ይኹን እምበር ኣይትቕረብዎ ይብል። እታ ትኸድዋ መገዲ ምእንቲ ክትፈልጥዋ። ኣሜን። ናይ እግዚኣብሔር ቃል ሰናይ እዩ፣ ከም እተኾልዐ እዩ። ኣሜን። እስከ ኩልና ልብና ኣድንዲድና ነዚ ቃል እዚ እግዚኣብሔር ክኸፍቶ። ኣሜን። እግዚኣብሔር ክፈቱ ከሎ ቃል እዩ ዝበካ። ቃሉ ይልእኽ እሞ ካብ ጉድጓድካ ይናግፍ፣ ቀጥ የብለካ። እግዚኣብሔር ይመስገን። እስከ ንጸሊ። እግዚኣብሔር ይመስገን። ከም ቃል ሰብ ዘይኮነ ከም ቃል ኣምላኽ ተቐቢልና እግዚኣብሔር ይመስገን። ንዓይ ይኹን ንዓኹም ለዊጡ ደሳግር ቃል። እዝስ ካብ እግዚኣብሔር ኮነ ዝበሃለሉ መዓልቲ ክኸውን። እዝስ ካብ መን? ካብ እግዚኣብሔር ኮነ። ንዒንትና ድማ ግሩም እዩ። ኣህዛብ እውን ንሓድሕዶም እግዚኣብሔር ነዚኣቶም ዓቢ ግብሪ ገበረሎም ተባሃሃሉ። እግዚኣብሔር ዓቢ ግብሪ ገበረልና፣ ንሕና ድማ ተሓጎስና። እተን ሓጎስ ዘበስራ ጨፍራ ኣብ ባሮቱ ከጽንዕ እግዚኣብሔር። ክትሕስ ምሳኻ ተሓሲ ኣብዚ ኸረን ተቐመጥኩ ይኣኽለኒ፣ ክኸይድ ክሰግር ነማዕዶ ናብቲ ክብሪ ቦታ ዘዳልኻዮ፣ ናብቲ ክብሪ ቦታ ዘዳልኻዮ፣ ክጥሕስ ምሳኻ ጥሓሲ ኣብዚ ኸረን ተቐመጥኩ ይኣኽለኒ፣ ክኸይድ ክሰግር ነማዕዶ ናብቲ ክብሪ ቦታ ዘዳልኻዮ፣ ናብቲ ክብሪ ቦታ ዘዳልኻይ። ደድሕሬኻ ክጎይ ስሓበኒ ብገመድ ፍቕርኻ ስሓበኒ፣ ደድሕሬኻ ክጎይ ስሓበኒ ብገመድ ፍቕርኻ ስሓበኒ፣ ደድሕሬኻ ክጎይ ስሓበኒ ብገመድ ፍቕርኻ ስሓበኒ። ሓጋዚ፣ ሓጋዚ፣ ሓጋዚኻ፣ ሓጋዚ፣ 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 ሓጋዚኻ፣ ሓጋዚ፣ ረዳኢ፣ ረዳኢ፣ ረዳኢኻ፣ ረዳኢ፣ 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 ረዳኢ ኢኻ፣ ረዳኢ። ኣእዳወይ ናባኻ የልዕለን፣ ብዘይባኻ ሓንቲ እኳ ኣይገብርን። ናብ ዝኸዶ ዘበለ ክትወስደኒ፣ ፈትየ ኣለኹ ጎይታ ክትመርሓኒ፣ ፈትየ ኣለኹ ጎይታ ክትመርሓኒ። ኣእዳወይ ናባኻ የልዕለን፣ ብዘይባኻ ሓንቲ እኳ ኣይገብርን፣ ብዘይባኻ ሓንቲ እኳ ኣይገብርን። ናብ ዝኸዶ ዘበለ ክትወስደኒ፣ ፈትየ ኣለኹ ጎይታ ክትመርሓኒ፣ ፈትየ ኣለኹ ጎይታ ክትመርሓኒ። ኣእዳወይ ናባኻ የልዕለን፣ ብዘይባኻ ሓንቲ እኳ ኣይገብርን። ናብ ዝኸዶ ዘበለ ክትወስደኒ፣ ፈትየ ኣለኹ ጎይታ ክትመርሓኒ፣ ፈትየ ኣለኹ ጎይታ ክትመርሓኒ። ደድሕሬኻ ክጎዪ ስሓበኒ ብገመድ ፍቕርኻ፣ ስሓበኒ ደድሕሬኻ ክጎዪ ስሓበኒ ብገመድ ፍቕርኻ፣ ስሓበኒ። ረዳኢ፣ ረዳኢ፣ ረዳኢ ኢኻ፣ ረዳኢ፣ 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 ረዳኢ ኢኻ፣ ሓጋዚ፣ ሓጋዚ፣ ሓጋዚ ኢኻ፣ ሓጋዚ፣ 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 ሓጋዚ ኢኻ። ንልቦም ተሰብረ ምዝናን ስራሕካ፣ ንሕዙናት ድማ ምጽንናዕ ናትካ። መን እሞ ከማኻ ንዝደለዩኻ፣ መን እሞ ከማኻ ንዝጸውዑኻ፣ መን እሞ ከማኻ ንዝቐረቡኻ፣ መን እሞ ከማኻ ንዝጸውዑኻ፣ መን እሞ ከማኻ ንዝደለዩኻ፣ መን እሞ ከማኻ ንዝጸውዑኻ። ሃሌሉያ። እግዚኣብሔር ሰናይ እዩ። ብመዓልቲ ጸበባ ዕርዲ እዩ። ነቶም ኣብኡ እተማዕቆቡ ድማ ይፈልጦም እዩ። ጎይታ ነመስግነካ፣ ስለ ሰናይካ ተባረኽ። ረዳኢ ኢኻ እሞ ተመስገን። ነታ እንኸዳ መገዲ ምእንቲ ክንፈልጣ፣ እቲ ምፍላጥ እግዚኣብሔር ንዓና ሂብካና ኢኻ እሞ፣ ነዚ ቃል ክግላህ ክግለጽ ንጽሊ። እግዚኣብሔር ንዓይ ይኹን ንኣሕዋተይ ተሰኪሙ ናብ በረኽቲ ዘደይብ ክኸውን ንጽሊ። እግዚኣብሔር ከምቲ ኣሴር ኣእጋሩ ኣብ ዘይቲ ዝጠልቕ፣ ሎሚ ኣእምሮናን ልብናን ሓሳብናን ኣብቲ እተጋለሀ እተገለጸ ቃልካ ኣብኡ ክጠምዕ ንጽሊ። ዎ እግዚኣብሔር ኣቦ ቃልካ ባርኽ። እንሆ ንባርያኻ ርድኣዮ። ቃልካ ብትብዓት ክሰብኽ እግዚኣብሔር መንፈስካ ኣብ ልዕለይ ይኹን። እግዚኣብሔር ኣቦ ንዓይ ይኹን ንኣሕዋተይ ርድኣና። ኣብ ማእከልና ዙፋን ክብሪ ተረከቦ። ኣብ ዙርያና ኩሉ ኸኣ እስኻ ቀጽሪ ሓዊ ኩን። ብጎይታ ብየሱስ ስም ኩሉ ዝጻረር ንኣስሮ። እግዚኣብሔር ካባኻ ዘይኮነ ቃል ዝምንጥል ዘበለ፣ ዝወስድ ዘበለ ኩሉ በናዝሬቱ በየሱስ ስም ይሰበር። በቲ ንሞት ኣጽኒዑ ክሕዞ ዘይክእል ኣምላኽ ማእሰር ሞት ፈቲሑ ዘተንስኦ ስም ጎይታና የሱስ ክርስቶስ በቲ እናዘረ ጽቡቕ ዝገበረ ብጎይታ ብየሱስ ስም ንኣስሮ ኣለና። ሰማያትናን ኣየራትናን ኩሉ ይጽረ። እግዚኣብሔር በየሱስ ስም ይጽረ። ንመንግስትኻ ንቓልካ ዝቃወም ዘበለ ኩሉ ናይታ ክፍእቲ መንግስቲ ክርዳድ በጌታ በየሱስ ስም ጸጥ ይበል። In Jesus' name I pray. Amen. ሃሌሉያ። የሱስ ጎይታ እዩ። ኣሜን። ጽቡቕ ስማዕኩም ኣሎ? ሃሌሉያ። መዘምራን ጎይታ ይባርኩም። ናሆም ሓወይ ድማ ጽቡቕ ምጅማር። መኣዛኻ ክሳዕ ወሰን ምድሪ ይውጻእ። ጀመርያኻ እኳ ንእሽቶ ተመሰለ፣ መወዳእታኻ ግን ዓብዪ እዩ። እግዚኣብሔር ክብገስ ከሎ ብሒደት ይብገስ፣ ከብዝሕ ከሎ ግን እልቢ እዩ። ኣሜን። ሃሌሉያ። ዘለናዮ ቅነ፣ ቅነ እንታይ እዩ? ቅነ ምስጋር። ኣሜን። ወላ እቲ ቃል እውን ጥዑም እዩ። ንማዕዶ እንታይ ንግበር? ንሳገር። እግዚኣብሔር ይባረኽ። የሱስ ጎይታ እዩ። ኣሜን። ደሳግረና መን እዩ? እንሳገርከ? ስለዚ ኩልና ክንሳገር ኢና ማለት እዩ። ዝተርፍ ኣብ ማእከልና ኣይክህሉን እዩ። እግዚኣብሔር ይመስገን። ኣብራምሲ፣ ኣብርሃም ማለት እዩ። ካብ ኡር ከለዳውያን ክወፅእ ከሎ ግን እንታይ እዩ ዝበሃል ነይሩ ሽሙ? ኣብራም። ኣይተቐየረን ስለ ዝነበረ ማለት ኣይተሳገረን። ስለዚ ኣብራም ካብ ኡር ከለዳውያን ተጸዊዑ ንሩባ ኤፍራጥስ ሰጊሩ ናብቶም ኣብ ምድሪ ከነኣን ዝነበሩ ህዝቢ ምስ መጸ እንታይ ኢሎሞ እቶም ኣብኡ ዝነበሩ ህዝቢ? ኣብራም እቲ እብራዊ ኢሎሞ። እንታይ ማለት እዩ? ሰጋሪ ሩባ ማለት እዩ። ኣሜን። እንታይ ኢሎሞ? ኣብራም እቲ እብራዊ ማለት ትርጉሙ ሩባ ሰጊሩ ዝመጽእ ወይ ድማ ሰጋሪ ሩባ ማለት እዩ። ስለዚ ብሓፈሻ እብራውያን ስለ ዝኾንና መንነትና እውን ካበይ ይብገስ ማለት እዩ? ሰገርቲ ሩባ ማለት እዩ። ሩባ ሰጊርና ንኸይድ ህዝቢ ኢና። ኣሜን። ስለዚ እግዚኣብሔር ይባረኽ። መንነትና ሓያል መንነት እዩ ማለት እዩ። ክሳዕ እንለብሶ እዩ ትገድሊ እምበር ድሕሪ ለቢስናዮ ኣይንተሓዝን ኢና። ኣሜን። እግዚኣብሔር ይመስገን። ብዙሕ ኣሎ መጽሓፍ ቅዱስ ኮነ መንነትና ዝሕብር። ኣብነት ሓደ ካብኡ እንታይ ይብለና? ንስሪ ብለና ሓቀይ። ኣንጻር ማዕበልን ንፋስን ሰንጢቑ ዝኸይድ ካብቲ በርድ ፋሚሊ ሓደ መን እዩ? ያስ ንስሪ እዩ። ስለዚ እንኳዕ መጽሓፍ ቅዱስ ነቶም ጸጽቡቓቶም እንኳዕ ሃበና። ኣሜን። ጎይታ ይባረኽ። ይመርጽ እዩ መጽሓፍ ቅዱስ ወላ እንስሳ ማለት እዩ። ዘለናዮ ቅነ ንማዕዶ ምስጋር ካብ ኮነ ብዛዕባ ምስጋር ክንብል ከለና ሲ ወይ ክንሓስቦ ወይ ክንዘራረበሉ ከለና ነየናይ ምስጋር እዩ ዘመልክተልና ክንሪኦ ጽቡቕ እዩ። ኣሜን። ብዛዕባ እዚ ሒዝናዮ ዘለና ኣብዚ ወርሒ እዚ ሒዝናዮ ዘለና ኩላቶም ኣሕዋተይ እንዳተደጋገፍና ንነድቆ ዘለና ሓሳብ ነቲ መለኮታዊ ምስጋር ኢና ንዛረብ ዘለና። ኖት ነቲ ምድራዊ ምስግጋር። ንምንታይ እዩ? ኣብቲ መለኮታዊ ኣብቲ መንፈሳዊ ዓለም ኣብኡ ከይተሳገርካ ኣብዚ ምድሪ እንድሕር ደኣ ተሳጊርካ ፋይዳ የብሉን ማለት እዩ። እንታይ እቲ ጠንቂ? ንምንታይ እዩ ከምኡ ኮይኑ እንድሕር ኢልና ቤት ናበይ ስለ ዝኾነ? ናይ ነፍሲ ወከፍ ሰብ ኣብዚኣ ብጎይታ ደኣመነ ሰብ ዘበለ ሙሉእ ቤቱ በዩ? ኣብ ሰማያት እዩ። ኣብዚ ይኮነን ቤቱ። ኣብዚ ዳ ከም ምንታይ ይነብር? ከም ስደተኛ፣ ከም መጻእተኛ ይነብር ማለት እዩ። ኣሜን። እንድሕር ከም ስደተኛን ከም መጻእተኛን ኣብዛ ምድሪ ከም ዘለኻ እንድሕር ዳ ደይበርሃልካ ኮይኑ ኣብዚ እንድሕር ሞር ጽቡቕ ጌርካ እንድሕር ተሰሪትካ ኣብቲ ሰማያዊ ዓለም ወይ ኣብቲ ናይ ሰማይ ቤትካ እንድሕር ደይትሓስብ ኣለኻ ኾንካ ግን ጽቡቕ ኣይኮነን ማለት እዩ። ምኽንያቱ ኣብዚ ክንነብር ከለና ነታ ሰማያዊት ቤትና እናሓሰብና እዚ ሕጂ ተዋሂብና ዘሎ ዕድል ከዓ ነታ ሰማያዊት ቤትና ጽቡቕ ዝኾነ መሰረት ከነንጽፈላ እዩ እቲ ግዜ ተዋሂቡ ዘሎ ማለት እዩ። እዛ ስዋይ ጎይታ ቀልጢፉ ደይመጸ ማለት እዩ። ኣሜን። ህዝቡ መርዓቱ ከዳሉ ማለት እዩ። የሱስ ጎይታ ኣሜን። ኣብ ካልኣይ ቆሮንቶስ ኣብ ምዕራፍ 5 ፍቕዲ 1 ሓንቲ ጥቕሲ ኣላ። ጳውሎስ በብምዕራፍ ተዛሪቡ ኣብታ ምዕራፍ 5 ግን እዛ ምድራዊት ናይ ድንኳን ቤትና እንተፈረሰት እኳ ሓንቲ ህንፃ ካብ ኣምላኽ ዝተሰርሐት ህንፃስ ኣላትና። ምንም እኳ ልቡሳት እንተኮይንና ሲ ንዓኣ እንዳናፈቕና ግን ኣብዚ ኮይንና እንታይ ንገብር ኢሉ ንደፋነቕ ኣለና። ስለዚ እዛ ምድራዊት ናይ ድንኳን ቤትና እንተፈረሰት ድብላ ዘሎ ነይነይቲ እያ? ነዚ ስጋዊ ማለት እዩ። ምኽንያቱ ሓደ ዘይደሓነ ዘይፈረሰ ዳሕራይ ድፈርስ ኣየና እዩ? እዚ ስጋ እዚ ማለት እዩ። ስለዚ ንግዚኡ ኢና ሓዲርናሉ ዘለና ማለት እምበር እቲ ሓቀኛ መንነትና ሲ ኣይኮነን ማለት እዩ። ስለዚ እንድሕር መጽሓፍ ቅዱስ ከምዚ ገይሩ እንድሕር ዳ ኣቐሚጥልና ብዛዕባ ምድራዊ ምስጋር ክትሓስብ ጥራይ ኣብ ኣእምሮኻ ኣይትሸጦን ኢኻ ማለት እዩ። ብዛዕባ ሰማያዊ ዝኾነ ምስጋር ክትሓስብ ክትጅምር ከለኻ ግን እቲ ምድራዊ ነገርካ ባዕሉ እዩ ኮንቨርት ዝገብር፣ ባዕሉ ኣውቶማቲካሊ ይልወጥ። ቢኮዝ እቲ ዘይረአ ዓለም ነቲ ዝረአ ዓለም ስለ ዝገዝኦ ማለት እዩ። ኣሜን። ስለዚ ነፍሲ ወከፍ ሰብ ተኣምሩ ዝያዳ እቲ ሓይሊ ናይ ኣእምሮና ኣበይ ክንጥቀመሉ እዩ መጽሓፍ ቅዱስ ዝነግረና? ኣብቲ ሰማያዊ ዝኾነ ሓሳብ ኣብኡ ከነቃንዮ ማለት እዩ። እዚ ምስ ዘይከውን ግን እቲ ዕጫ ናበይ ይኸይድ መሲልኩም? ቀስ እናበለ ናብ ዮሃንስ ዝወሰካ ምዕራፍ 15 ማለት እዩ። ጨንፈርሲ ኢሉ ኣብቲ ጉንዲ ወይኒ እንተ ዘይጸንዐሲ እንታይ ይኸውን ኢልዎ? ሕጂ ይእለ ኢልዎ። እንታይ እዩ ካበይ ወሲድዎ ኢለ ሓደ ግዜ ሪኦ ነይረ። እቲ ሓረስታይ ኣብቲ ናይ እስራኤል ማለት እዩ፣ እታ ጉንዲ ወይኒ ምስ ተተኽለት እቲ ጨናፍራ ናብዚ ናብዚ እዩ ዝብል። ዝኾነት ጨንፈር ምስ ምድሪ እንድሕር ተላጊባ፣ ኣብቲ መሬት እንድሕር ለጊባ እንታይ ትኸውን እያ መሲልኩም? ፍረ ኣይትፈርን እያ። ሶ እንታይ ድገብራ? ይቆርጻ ማለት እዩ። ስለዚ ወሳኒ ዝኾነ ቋንቋ ኢና ንዛረብ ዘለና ማለት ብዛዕባ መንፈሳዊ ምስጋር። እግዚኣብሔር ክበና ከሎሲ ነቲ መለኮታዊ ምስጋር ምዃኑ እናሓሰብና እንድሕር ደኣ ነቲ ቃል ሰሚዕናዮ ክጠቕመና እዩ። ኣሜን። ብሓፈሻ እዛ ማሕበርና ድማ እግዚኣብሔር ረዲእዋ እዩ። ኣሜን። ናይ ብሓቂ ነግረኩም ዘለኹ፣ ኣብ ብዙሕ ቦታ እንድሕር ኬድካ ርኢኻ ገለ ናይ ብሓቂ ቃል እግዚኣብሔር ብዙሕ ይፈስስ ኣሎ ብዛ ማሕበር። ሎሚ ግን ኣምላኽ ይመስገን ከምቲ ቃሉ መጠን፣ ከምቲ ድፈሰሰልና ቃል መጠን ከምኡ ክንነብር ኣምላኽ ይደግፈና፣ ንዓይ ንዓኹምን። ኣሜን። ምኽንያቱ ሞር እንድሕር ቃሉ እግዚኣብሔር ብመጠን እቲ፣ ምኽንያቱ እታ መሬት ሲ ብብዝሒ ማይ እንድሕር ደኣ ሰትያ ሰትያ እሞ ተዘየፍረየት ሲ፣ ተዘይተለዊጣ ሲ ጥቓ መርገምን ንቕፍትን እያ ኢልዋ። ስለዚ ብመጠን እቲ ሞር ቃል ኣምላኽ ናብዛ ማሕበር ዝተሰደ፣ እሞ ኸዓ ካብቲ መጀመርያ ካብ ፓስተር ጀሚሩ እናተነድቀ ዝመፀ፣ ኣነ ኣብዘን ውሽጢ ቁሩብ ዝገበርክዎን ሲ ከምዛ ናይ ሎሚ ዓመት ገይሩ ተነዲቑ ዝመፀ ቃል የለን። ስለዚ ነዲቑ እግዚኣብሔር እንድሕር ከምዚ ገይሩ እንድሕር ደኣ መጊብካ፣ ብመጠን እቲ ተመገብካዮ ከዓ ክትሕተት ኢኻ ማለት እዩ። ምኽንያቱ ብመጠን እቲ ማይ ዝሰተየቶ ብክንድኡ መጠን ክትፈሪ እግዚኣብሔር ስለ ዝጽበያ። ስለዚ እግዚኣብሔር ክሕግዘና እዩ። ሓጋዚና። እዛ ስዋይታ መዝሙር መጽያትኒ፣ ጎይታ ይባረኽ። ሓጋዚ እሱ። ስለዚ ሰገርቲ ሩባ ኢና። ኣሜን። ንበረኸት ኣብርሃም መሊኡ ዝመጸ በረኸት ስለ ዘለና ኩልና ከዓኒ ኣብ ሓደ ሩባ ኮፍ ንብል ኣይኮናን፣ ኩልና ክንሰግር ኢና። ኣብ ዕብራውያን 11:8 እውን ነቶም ትጽሕፉ እውን ክትርእይዎ ትኽእሉ ኢኹም። እንታይ እዩ ድብል? ነታ ኣምላኽ ዝሰራሒኣ ከተማ ይጽበ ስለ ዝነበረ ብእምነት ኣብ ድንኳን ከም ዝነበረ እዩ ድሕብረና። ንምንታይ እዮም ኣብ ድንኳን ነይሮም? በዓል ኣብርሃም ሲ they were rich። ግን ንምንታይ እዮም ድያዳ፣ ንምንታይ እዮም ኣብኡ ዝነብሩ ተኢሎም? ድንኳን ሲ ትኽእል ኣቢልካያ ሳምቲንግ ተመፅዩ እንታይ ኢኻ ትገብር? ኣልዕል ኣልዕል ኣቢልካ ባው ኢኻ ትብል። ሕጂ እቲ ኣመጻጽኣ እዚ ናይ መወዳእታ ዘመን ድማ የጽንዖ ነይረ፣ ኣብ ገለ ከዓ ቦታ ይሪኦ ነይረ ሲ less than 10 years እዩ ተሪፉ። ብናይ መጽሓፍ ቅዱስ ክኢላታት ወላ ኣብቲ ዲፕ ኣቲኻ ክትሪኦ ከለኻ ሲ ዕለት ብዕለት እናገበሩ ካብቶም ድምህሩ ይሪኦ ነይረ ሲ እታ ማክሲመም ሲ 12 or 15 years ኢልዋ፣ በቲ ናይ በዓል ትንቢት ዳንኤል ተመርኪሶም ምስ ረኣይዎ ማለት እዩ። ስለዚ ቬሪ ከምዚ እናፀበባ እየን ዝኸዳ ዘለዋ ማለት እዩ። ኣብዘን ዘለዋ ውሑዳት ግዜ ምጉያይ ማለት እዩ። ጎይታ ይባረኽ፣ የሱስ ጎይታ እዩ። ስለዚ ድንኳን ዘበገካ ኣይኮነን። እዛ ስዋይታ ጥቕሲ ልቡሳት እንተኾንና ድብል። ድንኳን ብሓፈሻ ክትሪኦ ናይ ቄዳር ድንኳን እንድሕር ደኣ ርኢኹሞ፣ መሃለይ መሃለይ መጀመርያ ኣብቲ ቀዳማይ ምዕራፍ እንታይ ኢላ? "ፀሓይሲ ኣሕሪራትኒ እያ እሞ ኣይትጠምታኒ" ኢላተን። ግን ኢላተን ሸዓ፣ "ኣብዚ እየ ጸላም እምበር ውሽጠይ ከም ድንኳውንቲ ቄዳር እዩ" ኢላቶ። እንታይ ማለት ይመሲልኩም? እዚ እቲ ስጋዊ ነገር ብዙሕ ነገር ተሕረረኒ ሲ ኣብቲ ውሽጠይ ናይ ቄዳር እዩ ክትብል፣ ናይ ቄዳር ድንኳን እቲ ደጋዊ ነገሩ ንፋስ፣ ኖማድ ስለ ዝኾኑ ንፋስ ኣሎ ገለ ኣሎ፣ ጽቡቕ ኣይኮነን፣ ንኽትሪኦስ ዘበገካ ኣይኮነን። እቲ ውሽጡ ግን ስሉም እዩ። ኣሜን። እዛ ስዋይ እዩ እቲ ውሽጣዊ ሰብና፣ እቲ ውሽጣዊ ሰብና እንታይ ይኸውን መሲልኩም? እናበርትዐ እናጸበቐ እዩ ድኸይድ። ኣብቲ ደገ ግን ብዙሕ ዘናውጹ ዝደፍኡ ስለ ዘለውና፣ ወላ እኳ ከምኡ እንተመሰልና፣ ንሕና ግን እቶም ሰገርቲ ሩባ እቲ ውሽጥና ግን ጽቡቕ እዩ። ኢየሱስ ዘለዎ ቦታ ጽቡቕ እዩ። ኣሜን። ኣብ ደገና ብዙሕ ዋጋ እንተኽፈለና እቲ መንፈሳዊ ዓለም፣ ግን ኣብ ውሽጥና እንታይ ኢና? ከም ድንኳውንቲ ቄዳር ጽቡቓት ኢና። ስለዚ ኣብ ደገኹም ልቡሳት ኮንኩም ተተራእኹም፣ ዘይብልኩም ኮንኩም ተተራእኹም፣ ብዙሕ ነገር እዚ ደጋዊ ሰብኩም እንተተጸቐጠሲ፣ እቲ ውሽጣዊ ሰብኩም ግን ሓያላት እዮም። እቲ ግዜ ምስ ተገልጸ ክትልወጡ ከለኹም ሽዑ ክትሕጎሱ እዮም። ኣሜን። የሱስ ጎይታ እዩ። ስለዚ ኣብ ማሪቆስ ምዕራፍ 4 እሞ ንኺድ። ካብኡ መዚ ባይ ዘ ወይ ከም መበገሲ መእተዊ ክኾነኒ ኢለ እየ ዝሪኦ ዘለኹ። ምኽንያቱ ምስጋር ምስጋር ተብዚሕካሉ ንሰብ ኣየናይ ፓርቱ እዩ ዝሳገር ዘሎ ክፈልጥ ብጣዕሚ ጽቡቕ እዩ። እሱ ተዘይተረዲእዎስ ውፅእ ምስ በለስ፣ "ዋ ኣነሲ ከማይ ኢለ እየ ዘለኹ፣ ካብታ ስካቡልስ ከምኡ ዓይነት ኣረዳድኣ ክህልወና የብሉን። መለኮታዊ ምስጋር ኢና ንዛረብ ዘለና፣ መንፈሳዊ ምስጋር። ኣሜን። ደይተንብብ ተንብብ፣ ዲሲፕሊን ደይነበርካ ዲሲፕሊን፣ እቲ መንፈሳዊ ዝኾነ ምልምማድ ኢና ንዛረብ ዘለና። እግዚኣብሔር ይመስገን። እምበር ኣነስ ኣብዛ ዓመት እዚኣሲ ክትሳገሩ ኢልኩምናስ ከማይ ኢለ እየ ዘለኹ፣ እታ ሓንቲ ገዛይ ተይልካሲ ኣምባ ተሳጊርካ እምበር። ስለዚ እቲ ናይ ምስጋር እቲ መዐቀንሲ መንፈሳዊ መለኮታዊ ኢና ንዛረብ ዘለና ማለት እዩ። የሱስ ጎይታ እዩ። ኣብ ማሪቆስ ምዕራፍ 4 ፍቕዲ 35 ኢልዎም ክዛረቦም ከሎ እንታይ ኢሉ? በታ መዓልቲ እቲኣ፣ ካብ 35፣ በታ መዓልቲ እቲኣ ምድሪ ምስ መሰየ ናብ ማዕዶ ንሳገር በሎም ይብል። እዚ ቁሩብ ፓስተር እውን ጠቂስዎ ስለ ዝነበረ ኣይብሎን እየ፣ ግን ምድሪ ምስ መሰየ ይብል። ሕጂ ንምንታይ ምስ መሰየ ንሳገር ብሎም ኣሎ? ምስይ ምስ በለ። ሽዑ እንታይ ኢልዎም ኣብዚ? ነቶም ህዝቢ ኸዓ ኣፋንዮም ንዕኡ ከምታ ዘለዋ ምሳቱ ብጃልባ ወሰድዎ ይብለካ። እዚ ምስጋር እዚ ካብ ገሊላ፣ እዚኣ ስምዑኒ፣ ናብ ገርጌሶን እዮም ዝሳገሩ ዘለዉ እዞም ሰባት እዚኦም። ምስ ማዕበል፣ ምስ ንፋስ፣ ምስ ባሕሪ ዝዓበዩ ሰባት እዮም። ሓቀይ ሃዋርያት? ማዕበል ንዖም ሓድሽ ነገር ድዩ? ኣይኮነን። ባሕሪ ንዖም ሓድሽ ነገር ድዩ? ገሊላ ንዖም ሓድሽ ነገር ኣይኮነን። ገርጌሶን ከዓ ንዖም ሓድሽ ነገር ኣይኮነን። ሕጂ ንማዕዶ ንሳገር ደኣ እንታይ እዩ? መንነቱ ዝፈልጥሉ፣ መለኮታዊ ነገር ከዓ ዝሓስብሉን ዝሰጋገሩሉን እዩ ዝዛረብ ዘሎ ኣብዚ። ንማዕዶ ንሳገር ክብሎም ከሎ እታ ገሊላ ትብል ቃል፣ እታ ገሊላ ሰርኪዩት ማለት እዩ፣ ወይ ድማ ዑደት ማለት እዩ። ከምዚ ማለት እዩ በቃ። ሰጊሮም ዝኸድዋ ቦታ ድማ ገርጌሶን ትበሃል። እታ ገርጌሶን ትበሃል ድማ እታ ትርጉማ ሪዎርድ ማለት እዩ። ካብ ሓደ ዑደት ዘለዎ ኤርያ ተሳጊርካ ኣብዚ እንተበፂሕካሲ ሽልማት ኣለካ ማለት እያ ትርጉማ። ኣሜን። ስለዚ ካብዚ ናበይ ማለት እዩ? ናብዚ። የሱስ ጎይታ። ኣሜን። ስለዚ ካብዚ ናይ ኮለል ናብራ ኩሉ ግዜ ሓደ ኸረን ሒዝካ ጠጠው ኢሉ ካብ ዝፀንሐ ሓፍ ኢልካ ናብ ገርጌሶ እንተድሕር ደኣ ተሳጊርካ ናብ ሪዎርድ ወይ ሽልማት። ንምንታይ እታ ሽልማት? ማዕበል ኣሎ፣ ንፋስ ኣሎ። ምስ ብዙሕ ነገር እንታይ ጌርካ ተቓሊስካ ትሰግሮ እዩ መንፈሳዊ ዓለም እምበር ዱብ ድብል ኣይኮነን። ሓደ ሰብ 20 ዓመት ሙሉእ ምስ ጎይታ እንዳተመላለሰ ብዙሕ ነገር ዋጋ ከፊሉ ተቐቢኡ ሲ ናብ ኣገልግሎት ኣትዩ ንበል። ሓደ ካብቲ መእመን ድማ ንዓ ኢሉ ኢድ መጫን መልክ ድሕር ኣቢሎስ ብምሉኡ ብኩሉ ስግር ይብል። ምኸምኡ እንተኮይኑ ደኣ እሞ ሕጂ እቲ ሜንታሊቲ፣ እቲ ኣእምሮና ክንሓስቦ ዘለና ማለት እዩ። እሞ እንታይ ዳ ኢምፓርቴሽን ትበሃል ወይ እንታይ ድሰግር ተይልካ ሓደ ኣምላኽ ፈልጣ ንዑ ትሬን ድገብሮ ናብቲ ንሱ ዝበፅሖ ቦታ ዝድግፍ ፀጋ እዩ ዝቕበል ደኣ እምበር ከም ዘለዎ ትራንስፈር ድኸውን ድሕር ኮይኑ እሞ እግዚኣብሔር እውን ድሕር ኩሉ ከምኡ ኮይኑ እሞ ከምኡ ጌርና ሾርትካት ጌርካ ሲ ምእታዊ ወላ ሓንቲ ትሰርሖ ነገር የብልካን ማለት እዩ። ኣብ ዳሕሪ ክንዛረበሉ ኢና። ምክንያቱ ከነኣን ናይ ስራሕ ቦታ እዩ፣ እቲ ግን ማና ትበልዓሉ እዩ። ኣብታ ዳሕራይ ክንመሃራ ኢና። ሕጂ በበይኑ ስለ ዝኾነ እንታይ የድልየካ እዩ? ናይ ስራሕ ቦታ እዩ። ኣምላኽ እውን ሰሪሕካ ትረኽቦ ነገራት ሲ ይበካ እዩ ደኣ እምበር ጥብጥብጥብ ኣቢልካ ማለት ኣይኮነን። ኣየስምዕን ከምኡ። ግን ናብቲ እቲ ሜንቶር ድገብሮ ዘሎ እንታይ መግባሪ መሲልኩም? ናብ ክርስቶስ ዘምስሎ ነገር ግን እንታይ ይገብር? ከምዚ ካብ ጳውሎስ ናብ ጢሞቴዎስ፣ ካብ ጢሞቴዎስ ናብ ጳውሎስ ከምኡ እንዳበለ እዩ ዝኸይድ። ክብሪ ንኣምላኽ ይኹን፣ ኣሜን። ስለዚ እዞም ሰባት እዚኦም ሕጂ ንሳገር ክብሎም ከሎ መለኮታዊ ምስጋር ማለት እዩ። ዛትስ ዋይ ማዕበልን ንፋስን ምስ መጾም እንታይ ኮይኖም? ተጨናኒቖም። ዋ ብዛዕባና ዶ ግዲ የብልካን እዩ ኢሎም። ምሳና ኣብዚ ደቂስካ ከለኻስ ተራኢካ ማለት እዩ ብካልእ ኣዘራርባ። ንስኻ ኣብዚ ክትድቅስ ንሕና ከ ኣብዚ ክንጭነቕሲ ተራኢካ እያ ተስምዕ። ግድናስ የብልካን እዩ። ግዲ ኣለዎ እምበር ግድኹም። ግዲ ዘይብሉ ኣምላኽ ግን ፊት ክትከውን ይደልየካ። እስከ ግዲ ኣለዎ እስከ በሉ። ግደይ ኣለዎ። ግድኹምን ግደይን ዘይገብር ኣምላኽ የለን። ንምንታይ ደኣ ይድቅስ ኢሉ? እምነትካ ክትወፅእ፣ እምነትካ ሓፍ ክትብል፣ ካልኣይ ከዓ መንነቱ ክትፈልጥ። ስለዚ እዞም ሰባት እዚኦም ሕጂ እንታይ ንገብሩ ንብል ኣለና? መንነት ናይ ክርስቶስ ክፈልጡ ካብቲ ሰርኪዩት ኮለል ድብልዎ ኤርያ ናብ ገርጌሶን ይሳገሩ ኣለዉ። ስለዚ ብከምዚ ዓይነት ሓደ ኣብ መንፈሳዊ ዓለም እናጸለየ፣ ዋጋ እናኸፈለ፣ እናንበበ፣ ናይ ቃል ኣምላኽ ነገር እናገበረ ዝዓዪ ሰብሲ ኣብ መወዳእታ ሽልማት ኣለዎ። ኩሉ ማዕረ ማለት ኣይኮነን። ድቅስ ትስእ ዝብል ሰብን ንቕሕ እናበለ ዝኸይድንሲ ማዕረ ሽልማት ኣብታ ሰማያዊት ቤትና ድረኣያ እኳ ገለ ገለ ክዛረቡ ከለውስ ነናቱ ዝኾነ ኣቀማምጣ እዩ ዘለዎ ማለት እዩ። ወላ እቲ ኣኽሊል ከማን ይፈላለ እዩ። ስለዚ እቲ ትምህርቲ ንወስዶ ዘለና ነቲ ናይ ሰማይ ኣኽሊልና ምእንቲ ጽቡቕ ኣኽሊል ክኾነልና። ኣሜን። የሱስ ጎይታ እዩ። ስለዚ እግዚኣብሔር ኣብ ሓደ ቦታ ኮለል ምባል ኣይፈቱን እዩ። ሓደ ዝጸልኦ ባህሪ እንታይ እዩ? እግዚኣብሔር ኣብ ሓደ ቦታ ኮንካ ኮለል እንድሕር ትብል ኣለኻ እንታይ እዩ ድገብረካ? ድብለካ ስገር እዩ ድብለካ። ኣብዚስ እንታይ ትግበር? ጠጠው ኣይትበል። That's why እግዚኣብሔር መስዋእቲ ድንኪ ዘይቅበል። ድንኪ ማለት እንታይ ማለት? ዘይዓቢ፣ ዘይልወጥ ማለት። ስለዚ እግዚኣብሔር ናይ ድንኪ መስዋእቲ እንታይ ይገብርን እዩ? ኣይቅበልን እዩ። ስለዚ ኣማኒ ኮይኑ ናይ ድንኪ ናብራ እንድሕር ዝነብር ኣሎ ኮይኑ ሲ መስዋእቱ እውን ሲ ይቕበሎ ኣይቅበሎን ኣይኮንኩን ድብል ዘለኹ። ግን ናይ ድንኪ መስዋእቲ እግዚኣብሔር እንድሕር ደኣ ደይቅበል ኮይኑ፣ ድንኪ ማለት እንታይ ማለት? ሊትራሊ ዘይዓቢ ማለት እኮ እዩ። ስለዚ ሓደ ኣማኒ ኾነ ኸዓ እግዚኣብሔር እናቐለቦ እናቐለቦ ክኸይድ ከሎ፣ እናተለወጠ ክኸይድ ከሎ መስዋእቱኻ ዝያዳ እናዓበየ ይመጽእ ማለት እዩ። ደይልወጥ ኣማኒ ኮይኑ ግን ወላ ቀጻል መስዋእቲ እንድሕር ደቕርብ ኮይኑስ፣ ጽላሎት ናይ ብሉይ ኪዳን ከዓ እንድሕር ሓድሽ ኪዳን ኮይኑሲ፣ እቲ ብኸምኡ መንጽር ክንሪኦ ጽቡቕ እዩ። ኣሜን። ምኽንያቱ ቀጻሊ መስዋእቲ ዘቕርብ ሰብ እቲ ዝቕረበሉ ዘሎ ወይ እግዚኣብሔር ነቲ መስዋእቲ ምስ ተቐበለስ as a reward እንታይ ይገብሮ እዩ? ጸጋ ይህቦ፣ ሓይሊ ይህቦ፣ ለውጢ ይህቦ። ሓቀይ? ከምኡ እንዲ ሓቀይ? ንኣምላኽ እንድሕር ሞር ተምልኽ ትቐርቦ ትስዋኣሉ ኾንካሲ ስቕ ኢሉ ጥራይ ዝተሰዋኣሉ ተቐቢሉ ስቕ ብል? As a reward ኸዓ እንታይ ይበካ? ጸጋ በካ፣ ለውጢ በካ ኣብ ህይወት። ኣሜን። ከምኡ እዩ፣ ቫይስ ቨርሳ እዩ ማለት እዩ። ስለዚ እንድሕር ደኣ እንዳተለዋወጥካ ምስ ኣምላኽ ኬድካ እሞ እንድሕር ደይትልወጥ ኮንካ፣ ከምዚ ቀጻሊ ኣሎ ኣብ ጉባኤ ኣብ ገለ ገለ ቦታ ሲ ታች ምስ ገበሮ ናይ እግዚኣብሔር መንፈስ ይወድቕ ቀጻሊ። ሕጂ ቀጻሊ እንድሕር የውድቐካ ኣሎ ኮይኑ ሲ እንታይ ንጽበ እቶም ኣብ ዙርያ ናይቲ ዝወደቐ ሰብ መሲልኩም? ብድድ ምስ በለ ሲ ካልእ ሰብ ኩን። ኔክስት ታይም እንድሕር ወዲቑ ኸ ብድድ ክብል ከሎ ካልእ ሰብ ኩን። ከምኡ ኢና ንጽበ። እምበር እንድሕር ኣብታ ዘዝወደቓ ጥራይ እንድሕር ይመላለስ ኣሎ ኮይኑስ ዘውድቖ እንታይ ማለት እዩ? ኢየሱስ ጎይታ፣ ኣሜን። የብል ኣይኮንኩን ዘለኹ፣ እቲ ሓቂ ክዛረቦ ስለ ዘለኒ እየ። ሓቂ ክትዛረብ ጽቡቕ እዩ፣ ኣሜን። ምኽንያቱ ናይቲ ሰብ ሪስፖንድ ኣይኮንካን ትርኢ። This is the truth። ድሓር ቃል ክትሰብኽ ከለኻ፣ ክትብሎ ከለኻ ከዓ ንዓኻ እንዳፈለጸካ እዩ ዝወጽእ መስለኒ። ስለዚ እግዚኣብሔር ክጥቀመልካ ከሎ እቲ ሓቂ ክትዛረብ ሰናይ እዩ፣ ኣሜን። ጎይታ ይባረኽ። እምበኣር ከምዚ እንተኾይኑ፣ እዚ እንድሕር መእተዊ ኮይኑ፣ ከምዚ እንተኾይኑ ምስጋር ንብሎ ዘለና፣ እዛ ሓዳሽ መገዲ ብኸመይ ኢና እንፈልጣ? ስለዚ ኣርእስቲ ናይ ስብከተይ እንታይ ኢለዮ? ምፍላጥ እታ ሓዳሽ መገዲ። ኣሜን። ምፍላጥ እታ ሓዳሽ መገዲ። ምኽንያቱ መጽሓፍ ቅዱስ ኣብዛ ኢያሱ ከነንብቦ ከለና እንታይ ኢና ኢልና? እታ መገዲ ሰጊርኩማ ኣይትፈልጡን ኢኹም፣ ከመይ ምዃና እውን ኣይትፈልጥዋን ኢኹም። ምእንቲ ክትፈልጥዋ ግን ኢሉ ሕጂ ዝሃበን መምርሒታት ኣለዋ፣ እሳተን ኢና ሓቢርና ክንርእየን ማለት እዩ። ኣሜን። እስከ ኢያሱ ምዕራፍ 1 ኩልና ናብ ኢያሱ ንመለስ። ሃሌሉያ። እዛንኩም ኩር ኣቢልኩም ስምዑኒ። ኣሜን። ኢያሱ ምዕራፍ 1 ካብ ፍቕዲ 10 ክንብቦ እየ። ሽዑ ኢያሱ ነቶም መኳንንቲ ህዝቢ ከምዚ ኢሉ ኣዘዞም፣ ብማእከል ሰፈር ሕለፉ፣ ነቲ ህዝቢ ድማ ነታ እግዚኣብሔር ኣምላኽኩም ምእንቲ ክትወርስዋ ንርስቲ ዝህበኩም ምድሪ ክትኣትውዋስ ድሕሪ ሰለስተ መዓልቲ ነዚ ዮርዳኖስ እዚ ክትሳገሩ ኢኹም እሞ ስንቅኹም ኣዳልዉ ኢልዎም። እንታይ ኣዳልዉ? ስንቅኹም ኣዳልዉ። ጋሻ ዘረባ እዩ። ነዞም ኣብ ምድረ በዳ ዝዓበዩ፣ ኣብ ምድረ በዳ ተወልዱ፣ ንጎ ንጎ ተሲእኻ ማና ኸኬድካ ድፈልጡ ህዝቢ ሲ ስንቅኹም ኣዳልዉ እንተልካዮም ሲ እንታይ እዩ ስንቂ እዮም ክብሉኻ። What are you talking about ክብሉኻ እዮም ማለት እዩ። ኣብ ምድረ በዳ እዩ ዝዓብዩ። እግዚኣብሔር ዝቕልቦ ወለዶ እዩ። 40 ዓመት እናጓሰየ እግዚኣብሔር እንታይ ዝገበሮ ህዝቢ እዚ? ማና ዝበልዐ ህዝቢ እዩ። ንጎ ንጎ ኢኻ፣ ዋላ ሓንቲ ጸገም የብሉን። ብድድ ኢልካ ምእካብ ጥራይ እዩ። ከይሃጎጎ ከሎ ሰዓት ምሕላው ጥራይ፣ ኣላርም ምሕላው፣ ዋላ ሓንቲ ካልእ ክሳይ የብሉን። ንጎ ተስኢልካ ጸሓይ ብርቕ ተኢላ ይሃጉግ ስለ ዝኾነ ኪድ ኢልካ ነታ ማና ምጻእ ኣቢልካ ንመዓልትኻ ሙሉ መዓልቲ ትውዕል ከይሓለኻ። ሕጂ ነዚ ኣብ ምድረ በዳ ብማና ዝዓበየ ወለዶ ሲ እንታይ ይብሎ ኣሎ? ሕጂ ኢልዎም እታ መገዲ ክትቅየር እያ እዩ ድብሎም ዘሎ። ኒው ዳይሜንሽን። ከምዚ 40 ዓመት ማና እንዳበላዕካ እንዳበልካ ኣይኮነትን። ሕጂ ካልእ መገዲ ከሪኦም ደልዩ ኣሎ ማለት እዩ። ስለዚ ካልእ መገዲ እንድሕር ኮይኑ ብሲስተም ናይ ምድረ በዳ ትኸዶ ኣይኮነን። ሕጂ ግን ብስንቂ ምድላው ይብሎ ኣሎ። ሕጂ ስንቅኹም እንታይ ግበሩ ኢልዎም? ኣዳሉ። እዚ ካልእ መገዲ እዩ ማለት እዩ። ሓድሽ መገዲ እዩ። ከምቲ ናይ ምድረ በዳ ትኸዶ መገዲ ኣይኮነን ይብሎም ኣሎ ማለት እዩ። እዛ መገዲ ክትልወጥ እያ። ብኻልእ ኣዘራርባ ካብ ጽግዕተኛ ዝኾነ ህይወት ናብ ሓላፍነታዊ ዝኾነ ህይወት ምስግጋር ማለት እዩ። ስንቂ ምድላው። ሕጂ ናይ ጽግዕተኛ ናብራ የለን፣ ንጎ ንጎ ማና ምጽባይ የለን። ሕጂ ባዕልኻ ስንቅኻ ተዳልወሉ ግዜ ኣኺሉ። ስለዚ ጽግዕተኛ ካብ ምዃን ሓላፍነታዊ ናብ ምዃን ገጹ። That's why እዩ ኣማኒ ብናይ ምድረ በዳ ህይወት ጥራይ ክነብር ክኸይድ ዘይክእል። ጽግዕተኛ እናኾንካ ጸቢሉለይ፣ እዚኣ ግበሩለይ፣ ሰንጨው እናበልካ ኣይኮነትን ማለት እዩ። ሕጂ ባዕልኻ ስንቅኻ፣ ሰስንቅኻ ሒዝካ ምኻድ እዩ። ክሳብ ወዲ 10 ገለ ዓመት ክሳብ ሃይስኩል ንውድእ ናይ ስድራና ስታይና ኣቢልና ነርና። ካብኡ ግን ምስ ከድና ግን በብስንቅኻ ምፍልላይ ኮይኑ ንሪኦ ኢና። ከነኣን ከምቲ ናይ ምድረ በዳ ኣካይዳ እትኸዶ ህይወት ኣይኮነን። ናይ ከነኣን ናብራ ልክዕ ከም ናይ ምድረ በዳ ትኸዶ ህይወት ኣይኮነን። እዚ ናይ ምድረ በዳ ኣከያይዳ ፍጮ ኣከያይዳ እዩ። እንታይ ማለት ይመሲልኩም? ከከም ድላይካ ትኸዶ ዝጸናሕካ ኢኻ። ባዕልኻ ዲሳይድ ትገብር። ሓደ ገብ ኣቢልካዮ ምንም ድመጽእ ድወድቕ ዶ ዘቋስለካ ነገር የለን። ናይ ምድረ በዳ ከምዚ ንኹልኻ ማዕረ እዩ ዝገብረካ። ዘገልገለ ምስ ዘውደልደለ ዘሰይም፣ ዝበልዐን ዘይበልዐን፣ ዝተጸውዐን ዘይተጸውዐን ኣብ ሓደ እዩ ዘቐምጠካ። እቲ መግብኻ ሓደ እዩ። እቲ መንፈሳዊ ርዝነትካ ግን ኣብ ከነኣን እዩ ዝፈላለ እምበር ኣብ ምድረ በዳ ኣይፈላለን። ምድረ በዳ ንኹሉ ሰብ እመኑኒ ሓደ እዩ ትገብር። That's why እዩ እዚ ናይ ምድረ በዳ ህይወት ስለ ዘለና ኤርትራውያን ዝበዛሕና ዝተገለጸ ኣብ ገለ ለቨል ዝደየበ ሶፋር የለን። ሕጂ ግን እታ መገዲ ክትቅየር እያ። ኣሜን። You don't expect ኣይትገብሩ እንዲኹም ቨሪ ግሎሪየስ ዝኾነ ካብ ኣምላኽ ዝኾነ። ኣነ ከም ኣብ ኤርትራውያን ዝግለጽ ነገርሲ ከምቲ ዝረኣኽዎ ተገሊጹ ዝረኣኽዎ ካብ በዓል ዞም ጎረቤትና ጀሚርካ ኣብ ዙርያ ዓለም ዘሎሲ ከምኡ ክኸውን ኢለ ኣይጽበን። ኣብ ኤርትራውያን ዝግለጽ ኣባይ ናባኹምን ግን ፍልይ ዝበለ። That is why ፍልይ ዝበለ እንተኾይኑ ፍልይ ዝበለ ትምህርቲ ከድልየካ ማለት እዩ። ሕጂ እቲ ማና ስቲል ኣብ ማና ኣብ ምድረ በዳ ስለ ዘለና ዝጽዕርን ዘይጽዕርን ዝጎይን ዘይጎይን ዘገልግል ዘውደልድል ኩሉ ኣብ ምድረ በዳ ማዕረ እዩ። መዓስ እዩ እቲ ምፍልላይ እንተ ኢልካ ከነኣን ምስ ኣተኻ በብስንቅኻ። ኣብ ሳዋ ምስ ከድና ኣነ ዝተወሰኑ ሰባትን ኣብ ሓደ ግሩፕ ኮይና በዚ ኸኣ ህብትም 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 ዝበሉ፣ ሓቂ ክንዛረብ ህብትም ህብትም ዝበሉ ሲ በዚ ኸኣ ተፈልዮም። ሕጂ ብጎለ ውዒልና ብዝኾነ ውዒልካስ ካብታ ስንቅኻ ኢኻ ትበልዕ ሓቀይ። እቲ ናትና ድልኻ ኣሎ ኣሎ እኮ የለን ማለት ኣይኮነን፣ ግን ትብቲ ዝተደለኻ ትርድእዎ ትኾኑ ኢኹም። እቲ ብቲ ዝተደለኸን ኣባና ተደለኸን ዘሰይም ኣይኮነን። ንሕና ቅድሚኦም መጺና ቁሩብ ፈጣናት ነርና እዮም ናብቶም ናትና ግሩፕ። ሕጂ ምጽእ ኢልና ኣወጻጺና ገለ ንበልዖ ምንም ዝፈጥሮ ሽታ ምናምን ገለ የለን የለን። እዞም ሓደ ግሩፕ መጺኦም ብገለ ቁም ከምዚ ክሳይ እንዲዮም ከዓ ቁሩብ ድቡጭቡጭ ገለ ዝበሉ እንዲዮም ቀስ ኢሎም እዮም ድመጹ። ሕጂ ምጽእ ምስ በሉ ኣብቲ ቦታ መጺኦም ሲ ነቲ ናቶም ስንክታ ሸረር ሸረር ኣቢሉ ክፍት ክፍት ምስ ኣበልዎ ወዮ እቲ ድልኽ ገለ ክፍት ተበልዎ ሲ ጠስሚ ነዛ እዛ ኩላ ክሳይ ሲ ናይ መብዛሕትና እኮ ተኸፊቱ ኣሎ። ናቶም ግን ሃነነነነን ይብል ኣለዎም። እቶም ናትና ድልኽ ድልኽ ኣቢሎም እናኾኑ ይኽእሉ እዮም። ግን ናቶም ግን ብዝተፈላለየ ቀመማት ዶ ብጠስሚ ዶ ገለ መልታት እዩ ተገይሩ ማለት እዩ። ሕጂ ኣበይ እቲ ፍልልይ ተልካ ከነኣን ምስ ኣተኻ ስብለኩም ኣለኹ ከከም ስንቅኻ እዩ። ገሊኣ ሸረር ኣቢላ ምስ ከፈተቶ ሃነን ደይ ይብል ክኸውን እዩ። ገሊኣ ኸዓ ጽዒራ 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 ኣብቲ መወዳእታ ዝበጽሐት ከምዚ ዝበልኩኹም ድንኳና ወላ ገ እንዳመሰለ ካብ 10 ገለ መለ ሰዓታት ምስራሕ 2 ሰዓት ሰሪሐ ንኣምላኸይ እንዳበለ ዝመጸ ኸዓ ስንቁ ክፍለይ። ስለዚ ኣበያ ከተፍልጥ ኣብታ ከነኣን ምስ ኣተኻ ሸረር ሸረር ምስ ኣበልካ ማለት። ጽቡቕ ስንቂ ይግበረልና። እግዚኣብሔር ይመስገን። ስለዚ እዚ ናይ ጽግዕተኛ ህይወት ገዲፍካ ናይ ሓላፍነታዊ ናይ ምዃን ጎደና እዩ ማለት እዩ ከነኣን። ሕጂ ስቕ ኢልካ ከምዚ ምሻ ኣሎ ጋል እግዚኣብሔር ይፈስስ ኣሎ ንዚ ተጠቀመሉ እዩ ስንቁ እንታይ ክኸውን ያ ጸላዊ ሰብ ክኸውን እዩ። ኣብቲ መወዳእታ ደሓን ክንሪኦ ስለ ዝኾንና ማለት እዩ። እዚ ከምዚ ዓይነት ሰብ ሰጊሩ መገዲ ፈሊጡ ዝሰገረ ሰብስ እንታይ ይመስል ክንሪኦ ኢና ኣብቲ መወዳእታ። የሱስ ጎይታ ኣሜን። ስለዚ በብስንቅን በብምድላውን ዝፈላለየሉ ሲዝን ቀረባ እዩ። ሕጂ ኢና ንዳሎ ዘለና እቲ ቃል ሂቡ እግዚኣብሔር የዳልወና ዘሎ ማለት እዩ። ብእትሰንቅዎ ስንቂ ንመንነትኩም የመልክት። ስንቂ ንምንታይ የመልክት? ንመንነትኩም። ኣባኻን ኣባይን ዘሎ ስንቂ ርኢኻ ክንዲ ምንታይ መንፈሳዊ ጉዕዞ ክኸይድ ይኽእል እቲ ሰብ you can get him፣ ክትፈልጦ ትኽእል እያ። ኣለና ብሓንሳብ? ሰኒቕኩሞ ዘለኹም ስንቂ ርኤሲ፣ ንስኹም ከዓ ንዓይ ኣነ ሰኒቐ ዘለኹም ርኢኹምሲ ክንዲ ምንታይ ርሕቀት መንፈሳዊ ዓለም ክኸይድ ይኽእልሲ ክትፈልጦ ትኽእል እያ። ብኣርባዕተ ጥቕሲ 4000 ኪሎ ሜትር እንድሕር ከይድ ኣሎ ኮይኑ ብመጠንቲ ዘለዎን ዝነበረሉን ድማ ነዊሕ ርሕቀት ክኸይድ ይኽእል እዩ ማለት እዩ። ፍልጠት ወሳኒ እዩ ማለት እዩ። ምኽንያቱ that's why እግዚኣብሔር ከዓ ነቶም እንታይ ኢሉ ኣብ ኢዮብሲ ሓፂንሲ ኢልዎ ካብ ምድሪ ይወፅእ ኢልዎ። ካበይ? ካብ ምድሪ። ኣስራዚ ግና ኢሉ ካበይ? ካብ ከውሒ መኺኹ ይወፅእ ኢልዎ። ስለዚ ሓደ ሰብ ከይዱሲ ሓፂን እንድሕር ካብ ምድሪ ደይሉ ኖርማል ነቲ ምድሪ ሕፍስ ኣቢልካ ከይድካ ፍልልይ ኣቢልካ ሓፂን ተውፅእ። ኣብ ብራስ ወይ ኣስራዚ ተበፂሕካ ግን ከምኡ ይኮነን። ብናይ ሓፂን ኣወፃፅኣ ኣስራዚ ኣይወፀልካን። ሶ እንታይ የድልየካ? ሓዊ የድልየካ፣ ዕሙቕ ዝበለ ግዜ የድልየካ፣ ፓወር የድልየካ። እንታይ ከተውፅኣሉ? ካብቲ ከውሒ እንታይ ከተውፅእ? ሕጂ እዚ ናይ ምድረ በዳ ከምኡ እዩ በቃ። ኣብዚ ናይ ሓፂን ነገራት እዩ። That's why እግዚኣብሔር ብመጠን ካዮ ድማ እንታይ ተውፅእ? ክቡር ነገር ተውፅእ። ስለዚ ንልቢ ኣምላኽ ዝትንክፍ ኣማን ኣሎ፣ ነእዳው ኣምላኽ ጥራይ ዝትንክፍ ኣማን ኣሎ፣ ንዒንቲ ኣምላኽ ጥራይ ዝትንክፍ ከዓ ኣማን ኣሎ። ኩሉ ግን ከይትንክፍ። ኣይናይ ዝያዳ ዕዉት ተልካ ግን ልቡ ዝትንክፍ። ኣእዳዉ ጥራይ ተንኪፍካ ክንበር ይከኣል እዩ። ኣዒንቱ ጥራይ ርኢኻ ይከኣል እዩ። እቲ ልቡ ዝትንክፍ ሰብ ግን ዕዉት ሰብ ንብሎ። ንልቢ ኣምላኽ ተረዲኡ ስለ ዝኸይድ። ኣሜን። በእዳዉ ጥራይ ዘይከይድ። That's why መንገድታቱ ንመን? ንሙሴ። ግብርታቱ ከዓ ንደቂ እስራኤል ኣፍለጦም። ሕጂ እዚ ናይ ከነኣን ናብራ ብኸምዚ እዩ ዝግለጽ። ስለዚ ስንቂ ኣገዳሲ ድዩ? እወ ኣገዳሲ ማለት። እግዚኣብሔር ይመስገን። ንሃዋርያት ኣብ ሉቃስ ምዕራፍ 22 እስከ ነውፃዮ ኣብኡ ከነንብቦ። ሉቃስ ምዕራፍ 22 ምስቲ ናይ ኢያሱ እንዳተሓሓዝኩ ክብሎ እየ። ሉቃስ ምዕራፍ 22 ካብ 35 እንታይ ኢልዎም? ደሓር ከኣ ኢልዎም፣ እቲ ብዘይ ማሕፉዳ፣ ብዘይ ስንቂ፣ ብዘይ ሳእኒ ምስ ለኣኩኹም ገለ ዶ ጎዲልኩም እዩ ኢልዎም። ያእ ኣይጎደለናን። ኣብታ ናይ ትግርኛ ፊልም ደስ እያ ትብለካ። ያእ ኣይጎደለናን ኢሎም። ሕጂ ግን ኢልዎም። ሪኦም? እቲ ኣቐዲሙ ኣብ 3 ዓመት ዝነበረ ጉያ ይልእከካ የሱስ ክርስቶስ፣ ስንቂ ግን ኣየድልየካን እዩ። ልክዕ ከም ናይ ምድረ በዳ ማለት እዩ። ናይ ትምህርቲ ግዜ እዩ ምድረ በዳ። ዲሳይፕልሺፕ ተጥርየሉ እዩ እምበር ዝግለጸሉ ቅብኣት ኣይኮነን ምድረ በዳ። ይሓባብለካ፣ ልብኻ ዛረባ፣ ዘጉደልካዮ ትምልኣሉ፣ ደሓን ኣለኹ ዝበልካዮ ኤራ ትንክፍ የብለልካ። ከምኡ እዩ እቲ ምድረ በዳ። ቁሩብ ጽንሕ ምባል ከዓ ጽቡቕ ኣብቲ ምድረ በዳ። ገለ ዘይተፈተነ ዘይተፈተሸ ነገር ተሎ ከዓ እግዚኣብሔር ፍትሽ የብለካ ማለት እዩ። ስለዚ እዚ ናይ ምድረ በዳ ህይወት ከምዚ ዝበልኩኹም ማለት እናተፈታተሽካ፣ እናተኣራረምካ፣ እናተዓራረኻ ናይ ምትዕርራይ ግዜ እዩ። ንመን? ናይ ምድላው ግዜ ነቲ ቅብኣት ማለት እዩ። ሕጂ እንታይ ይብሎም ኣሎ? ልኢኸኩም ጎዲልኩም፣ ሕጂ ግን ኢልዎም እታ መገዲ ክትቅየር እያ ኢልዎም። That is why ድሕሪ 3 መዓልቲ ክትሳገሩ ዝበሎም እታ ጥቕሲ ናይ ሞትን ትንሳኤን ናይ ክርስቶስ ድሕሪ 3 መዓልቲ ኣነ ክፍለየኩም እየ፣ ከባድ ግዜ ኣላትኒ። ስለዚ ሕጂ ስንቅኹም፣ ስለዚ ክሳይ ይኾነልኩም ኣሎ፣ ርዳእኩም ኣሎ ምሽ? እቲ ኢያሱ ማለት መድሓኒ ማለት እዩ፣ ተምሳል እዩ። ድሕሪ 3 መዓልቲ ዮርዳኖስ ክሳገሩ ኢልዎም። እቲ ኸዓ ድሕሪ 3 መዓልቲ ክፍለየኩም እየ ኣነ፣ ናይ ሞትን ናይ ትንሳኤን ግዜ ኣላ። ሕጂ ኢልዎም ስንቅኹም ኣዳሉ ኢልዎም ንሃዋርያት ካልእ መገዲ እያ ማለት እዩ። ኣለና ዶ? እወ፣ ሕጂ ካልእ መገዲ፣ ቅይር ዝበለት መገዲ እያ ኢልዎም። ሕጂ ስንቅኹም ኣዳሉ። ከመይ እያ ትብል እታ ጥቕሲ? ንቐጽል እስኪ። በሎም፣ ሕጂ ግና ማሕፉዳ ዘለዎ ማላእ፣ ከምኡውን ስንቂ፣ እቲ ዘይብሉ ኸዓ ክዳኑ ወላ ይሽጥ ኢልዎም። እነግረኩም ኣለኹ ኣነ፣ ከም ናይ እግዚኣብሔር ሰብ። እታ ዝበለኒ እየ ድብል ዘለኹ ኣነ። ኮላይ ንዓይ ማለት እዩ። እዚ ናይ ሕጂ ዘለናዮ ግዜ፣ ወላ ክዳንካ ሸይጥካ ስንቅኻ ተዳልወሉ ግዜ እዩ። ከምዚ ኮምፎርት ላይፍ ንኽትነብር ጸደፍ ደፍ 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 ትብለሉ ግዜ ኣይኮነን እዚ ግዜ። በታ ዘላትኩም፣ በታ ዘለኒ ኣሜንን እወን ኢልካ ዓጊብካ ንዝቕመጥ ከይጎየኻ፣ ሕጂ ስንቅኹም መንፈሳዊ ስንቂ ተዳልውሉ ግዜ እዩ፣ ግዜኹም እዩ። ኣሜን። በቲ ዘለካ ዓጊብካ ትኸደሉ ደኣ እምበር ጸደፍ ደፍ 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 ክትብል ኣይኮነን መጽሓፍ ቅዱስ ዝሕብረና ዘሎ። ንሕና እኮ ኦኬ less than 15 years ኣሎ ገለ ክንብል ኣንቶ ኢለ ምሽ ኣነ ዋ ደይ ትንተና እዩ እኮ ከምኡ ድብል ዘሎ እምበር ዋላ ጽባሕ ንጎ ተመጸስ እንታይ ዶ መን ዶ እንታይ ዶ ሒዝናላ ኣለና ኢና? ሰዓበኒ እንተበሎስ ሓንሳብ ኣቦይና ደይ ሟ ክብል ኢልዎ። ስዕም ኣቢለ ቅብር ከብሎም ገለ ዝዓይኑ ተዛሪቡ እንታይ ኢልዎ? ምዉታት እንታይ ማለት ድዩ ትርጉሙ? ምዉታት እዮም ስድራኻ ማለት ድያ ተስምዕ? ምዉታት ንምዉታቶም ደሓን ይቕበርዎም፣ ንስኻ ግን ንዓ። ሕጂ ከምዚ እግዚኣብሔር ሲ ኣምላኽ ይመስገን፣ ጎይታ ይባረኽ፣ ኣሜን። ብሊንክ ብሊንክ እዩ ዝገብረና ዘሎ። ድሕር ተረዲእና ነቲ ልብና ሲ ይዛረበና ኣሎ፣ ጎይታ ይባረኽ። እቲ ቃለይ ሰሚዑ ዝገብሮ ይብል፣ ኣምላኽ ይሓግዘና። ስለዚ እግዚኣብሔር ይመስገን። ሕጂ ኢልዎም ካልእ መገዲ እዩ። ሕጂ ስንቅኹም ኣዳልዉ ሃዋርያት። ወላ ክዳን እንተለኩም ክዳንኩም ሸይጥኩም። ሕጂ ሞር ፕራዮሪቲ ክርስቶስ ነይንሰርዖ ኣሎ ነታ ስንቂ፣ ነታ መንፈሳዊ ስንቂ ንዓ ዝያዳ ሰሪዕዋ ማለት እዩ። ዛትስ ዋይ ኣብዚ ወላ ብመከራ ድዩ ብዘይምህላው ድዩ ወላ ካብተን ሰለስተ መዓልቲ ሓንቲ ግዜ እንዳበላዕካ ድዩ ገለ ትሰግራሲ ነታ ዳሕረወይቲ ትመጽእ ዘላ ዝናብ ንዓ ክትጠቕመኩም እያ። ኣሜን። ስለዚ መወዳእታ ዘመን ሓያል ስንቂ ዘድልዮ ዘመን እዩ። ብሸለልትነት ዝሕለፍ ዘመን ኣይኮነን። እዚ ዲስፐንሴሽን ዝበሃል ኣሎ፣ ምምቃል ናይ ግዜ ምሽ ሓቀይ። ሕጂ ንሕና ኣብቲ ናይ ዘመን ምሕረት ኣለና፣ ግን ኣብቲ መወዳእታ ዘመን ንናይ ክርስቶስ ነገር ዘቀላጥፍ ቅብኣት ግልጽ ክብል ስለ ዝኾነ ሽዑ ብዙሕ ነገር ከይኮነ ሕጂ ቀዲምካ እንታይ ትገብር ማለት እዩ? እቲ መወዳእታ ዘመን ዝጠልቦ ህይወት ኣሎ። ሕጂ ባይዘወይ ካባይ ጀሚርኩም ማለት እዩ ፍጮ ዝኾነ ኣካይዳ ኢኻ ትኸይድ። ምንም ከኣ ዘብለና ዶ ዝትኽትኾና ዶ ዘሕልመና ውፁ ገለ ዝብል ከኣ የለን ሕጂ። ምክንያቱ እቲ ናይ ማና ነገር ኩሉ ማዕረ ስለ ዝገብረካ። ዳሕራይ እቲ መገዲ ክልወጥ ከሎ ግን ክንሪኣ ኢና ኣብታ ድሒራ ደላ ማለት እዩ። ምክንያቱ ኣብኣ ተተሓሒዘን ዝኸዳ ነጥብታት ኣለዋና ማለት እዩ። የሱስ ጎይታ እዩ። ካልኣይቲ ነጥቢ፣ ቀዳመይቲ ነጥቢ እንታይ ኢልና? እታ ሓዳሽ መገዲ ኮይና መጀመርያ እንታይ የድልየና? ስንቂ። ካልኣይ ነጥቢ ድማ ንመንፈስ ቅዱስ ዝጸውር ወይ እውን ዝምችእ ልቢ ወይ እውን ህይወት ምህላው። ኣብዚ ሴም ኣብ ኢያሱ ምዕራፍ 3 ካብቲ ደንበብናዮ እንታይ ድብል እቲ ጥቕሲ? ኣብ ምዕራፍ 3 እንተሪኢኹሞ ካብ 4 ፍቕዲ እንታይ ኢሉ ኣሎ? ነቶም ህዝቢ ድማ ከምዚ ኢሎም ኣዘዝዎም፣ እዛ መገዲ እዚኣ ቅድሚ እዚ ኣይሓለፍኩምዋን ኢኹም እሞ እታ ትኸድዋ መገዲ ምእንቲ ክትፈልጥዋ እቶም ካህናት ሌዋውያን ነቲ ታቦት ኪዳን እግዚኣብሔር ኣምላኽኩም ጸይሮምዎ ምስ ርኤኹም። ምልክት እያ እዚኣ። እቶም ታቦት ዝጸሩ ካህናት ሲ ነቲ ታቦት እንታይ ገይሮሞ ብላ ኣሎ? ጸይሮምዎ ምስ ርኤኹም ሲ ሸዓ ካብ ሰፈርኩም ንቐሉ ኢሉ። እዚ ሓድሽ ዝመጽእ ዘሎ ናይ ክብሪ ዘመን ነቲ ታቦት ብትኽክል፣ ነቲ ክብሪ ብትኽክል ጸይሮም ጠጠው ድብሉ ካህናት ኣምላኽ ከተንስኣልና እዩ። ሕጂ ጸይሮምዎ ምስ ረኣኹም ይብል ኣሎ። እዚ ኣብ ምድረ በዳ ዝወፀ ሕጂ ናብ ዮርዳኖስ ክሰግር ተባሂሉ ዘሎ ሲ ወይ ነቲ ታቦት ጸይሮምዎ ንብል ዘለናስ ነቲ ሓላፊ ነገር እኮ እዮም ጸይሮምዎ ዘለዉ። ኣባና ዘሎ ክብሪ ኸ ዘይሓልፍ። ኣሜን። እስከ ንኺድ ናብ ዮሃንስ ምዕራፍ 17። እስከ ንኺድ ዮሃንስ 17 ካብ ጥቕሲ 22። ብኣንድነት ፍጹማት ክኾኑ፣ ዓለም ድማ ከምቲ ንዓይ ስለ ዝለኣኽካንን ዘፍቀርካንን ከምኡ ንዓታቶም ከም ዘፍቀርካዮም ምእንቲ ክትፈልጥ፣ ንሕና ሓደ ከም ዝኾንና፣ ኣነ ኣባታቶም ንስኻ እውን ኣባይ ሓደ ምእንቲ ክኾኑ፣ ኣነ እቲ ዝሃብካኒ ክብሪ ሃብክዎም። ንዕኦም ጥራይ ድያ ተዋሂባ? ንመን? ንዓና ኢንክሉድ ትገብር ድያ ነዚ ዘለና ዘመን? ክቕጽለልኩም እዮም፣ ክትርዳእኩም እያ መስለኒ። ወኣቦ ኢልዎም፣ ቅድሚ ምስራት ዓለም ኣፍቂርካኒ ኢኻ እሞ፣ እዞም ዝሃብካኒ ነቲ ዝሃብካኒ ክብረይ ምእንቲ ክርእዩ፣ ኣብቲ ኣነ ዘለኽዎ ንሳቶም ኣብኡ ምእንቲ ምሳይ ክህልው ደሊ። ጻድቕ ኣቦይ፣ ዓለም ኣይፈለጠትካን፣ ኣነ ግና ፈሊጠካ ኣለኹ። እዚኣቶም ንስኻ ከም ዝለኣኽካኒ ፈሊጦም ኣለዉ። እታ ብኣ ዘፍቀርካኒ ፍቕሪ ኣባታቶም ምእንቲ ክትከውን፣ ኣነ እውን ኣባታቶም ስምካ ኣፍሊጠዮም ኢሉ። ኣብ ላዕሊ እንድሕር ርኢኹማ፣ ዓለም ኢሉ፣ ንስኻ ከም ዝለኣኽካኒ ምእንቲ ክትኣምን፣ ወኣቦይ፣ ከምቲ ንስኻ ኣባይ ዘለኻ፣ ኣነ እውን ኣባኻ፣ ከምኡ ድማ ንሳቶም ኣባይ ሓደ ክኾኑ፣ ኩላቶም ሓደ ምእንቲ ክኾኑ እልምን ኣለኹ። ጥቕሲ 20 ልዕል ኢልኩም ተሪኢኹማ፣ ስለቶም ብቓሎም ብኣይ ዝኣምኑ ድማ እምበር፣ ስለዚኣቶም ጥራይ ኣይኮንኩን። ስለዚ ኣብ ጌተሰማኒ ኮይኑ ጎይታ ክጽሊ እንከሎሲ፣ ኣነ ንስኻንሲ ኣብዚ ጸሎትሲ እትዋት ኢና ማለት እዩ። ኣሜን። You are included። ስለዚ ጎይታና የሱስ ክርስቶስ ተንበርኪኹ ምስ ኣቦኡ ክወራረድ ከሎ፣ እዚ ጸሎት እዚ ዝጸለየሲ ንዓይ ንዓኹም ኢንክሉድ ዘካተተ እዩ ጸሎት ማለት እዩ። ስለዚ እቲ ዝተዋሃብዎ ክብሪሲ ንዓና ተገይሩ ማለት እዩ፣ ተዋሂብና ማለት እዩ። ስለዚ ብዙሕ ግዜ ነዚ ጥቕሲ ጽቡቅ ገይሩ ዘየበለ ሰብ፣ "ከመይ ክብሪ ገለ መለ ገለ" ይብለካ። No, Christ in you is the glory of hope ኢሉ። ሓቂ ክርስቶስ ኣባኻትኩም እንታይ ተስፋ። ክብሪ ኢሉ ኣሎ። ስለዚ ክብሪ ንጸውር፣ ነቲ ዝሓልፍ ዘይኮነ ነቲ ዘይሓልፍ እንጸውር ሰባት ኢና። ንሕናስ ኣብ ውሽጥናሲ ተራ ሰብ ኣይኮና፣ ናይ እግዚኣብሔር ነገር ዝጸርና ህዝቢ ኢና። ኣሜን። ሕጂ እንታይ እታ ትብል ዘላ? ጸይሮምዎ ምስ ርኢኹም ይብል ኣሎ። እምበኣር እዛ መገዲ እዚኣ ሓዙኒ ሕጂ፣ እዛ መገዲ እዚኣ ንመንፈስ ቅዱስ ዝምችእ ዝጸውር ልቢ ወይ ህይወት ክህልወካ እንከሎ ጥራዩ እቲ ክብሪ ማኒፈስት ዝገብር። እንድሕር ልብኻ ንናይ እግዚኣብሔር ክብሪ ዘይጸውር ኮይኑ፣ ብዙሕ ምተዛረብና። ንሓዉ ዘይጸውር ሰብ ኣሎ፣ ዘይጸውሮ። ንሓውኻ እንድሕር ዘይጸውር ኮንካስ ከመይ ኢልካ ኢኻ ተኽብር ክትጸውሮ? ሓደ ምእንቲ ክኾኑ እኮ እያ ትብል እታ ጥቕሲ። ኣብ ዩኒቲ ዘተኮረ ጸሎት እኮ እያ እዚኣ። ስለዚ እዛ ጸሎት እዚኣ ኣባኻ ክትዓይ እንድሕር ትደሊ ኮንካሲ፣ ምስ ኩሎም ኣሕዋትካሲ ብሰላም ናይ ምንባር ኣቲቲዩድ ክህልወካ ኣለዎ ማለት እዩ። ነዛ ኣብዚኣ ቁርብ ዘለናያ ግዜ ንሓውኻ ክትጸሮ ዘይትኽእል እንድሕር ሰብ ኮንካሲ፣ ነቲ ናይ ብሓቂ ክብሪ ክትጸሮ ከማንሲ ክትሽገር ኢኻ ማለት እዩ። ቱ ዛት ኤክስተንት እዩ ቃል ኣምላኽ። ይሞጦ ኣይኮንኩን ደሎ፣ ከማ እኮ እያ። ከምዚ ናይ ቆሮንጦስ ልቢ ሒዝካ ስቕ ኢላ ሓንቲ ጭልቁ ልቢ ሒዝካስ ትኽየድ ጎደና ኣይኮነትን እዛ ሕጂ ትመጽእ ዘላ ጎደና ማለት እዩ። ኢላ ሰለስተ ኣርባዕተ ሰባት ኣብ ቸርችኻ ክትጸረላ ዘይትኽእል ከብድሲ ከመይ ኢላ እያ ተኽብሪ ክትጸሮ? So it's better to pray። ምጽላይ ይሕሸካ፣ ምጽላይ ይሕሸኒ። ስለዚ ኣብዚ እንድሕር ደኣ hundreds of people ክጸውር ዝኽእል ኮይነ ግን at least I'm ready ክብል ይኽእል እየ፣ በታ ዘላትኒ መገዲ ማለት እዩ። ኣሜን። ክልተ ሰባት ኣብ ቸርች ክትጸውር ደይከኣልካሲ ግሎሪዮስ ገለ ትብል፣ ከመይ ኢልካ ክትኮ ደይከውን? ዓለምን ህዝብን ኮ ይጽበየና ዘሎ ኤርትራውያን። ህዝቢ እናተጸበየካ ማእልያ ዘይብሉ ዘይደሓነ ህዝቢ ሲ በዞም ክልተ ሰለስተ ሰባት ኣብ ማሕበር ወርሒ ሙሉእ እንድሕር ትፍኽነን ኣለኻ ኮንካሲ ጸገም ኣለካ። This is the Bible says like this። ስለዚ ግሎሪየስ ክብሪ ክህሉ፣ ክብሪ ክጽውር፣ ክጸውር ሓሲብካ ገና ኣብቲ ምድረ በዳ ዝተወሰነ ዓመት ክንከይድ ኢና ማለት እዩ። እንድሕር ደኣ ስቲል ኣብ ከምዚ ኣለኻ ኮንካ ማለት እዩ። ሕጂ ኩሉ ግዜ እንድሕር ደኣ ምስ ክብሪ ኣተኣሳሲርና ማሕበር ብፍላይ ኤቨኔዘር ክንሓስብ ተኾይና፣ እቲ ኣባና ዘሎ ህይወት መንፈሳዊ ዓለም የገድሶ እዩ ንኣምላኽ። እቲ ጸዋወረሉ ህይወት ክህሉ ክኽእል ኣለዎ፣ ምስቲ ክብሪ ምእንቲ ተጋጢምካ ክትከይድ ማለት እዩ። ኣሜን። የሱስ ጎይታ እዩ። ምኽንያቱ እንድሕር ደኣ ንመንፈስ ቅዱስ ዝጸውር ልቢ ወይ ህይወት ዘይብልካ ኾንካ፣ ህላወ የሱስ ክርስቶስ ኣብታ ጃልባ ወሳኒ እዩ። ናይ ጎይታና የሱስ ክርስቶስ ህላወ ኣብታ ጃልባ እንተዘየለ፣ ማዕበልን ንፋስን ክትሰግሮም ኣይትኽእልን ኢኻ። ማዕበልን ንፋስን ከኣኒ ንሕስያ ዝበሃል የብሎምን፣ ምምንጣልን ምድቋስን ምጥሓልን ጥራይ ስርሖም። ካልእ ወላ ሓንቲ ስራሕ የለን። ሓደ ሰብ ጥራይ ንዖም ዝኽእሎም፣ እሱ ኸኣ የሱስ ክርስቶስ እዩ። ስለዚ ምስ ጎይታ የሱስ ክርስቶስ ዘለካ ጥቡቕ ዝኾነ ዝምድና ኣብዛ ሕጂ ዘላን ኣብታ ትመጽእን ኣገዳሲ እዩ ማለት እዩ። ስለዚ ብናይ ጎይታና የሱስ ክርስቶስ መንፈስ ወይ ድማ ብህላወ ናይ ኣምላኽ ወይ ድማ በቲ ኣብ ውሽጥኻ ዘሎ ነገር ማዕበልን ንፋስን ኮይኑኒ፣ ከምዚ ኮይኑኒ ኢልካ ትወስዶም ደሲጅንስ ኣይተሓሓዙን እዩ። ዳሕራይ ኣብቲኣ ትሕት ዝበለት ነጥቢ ክንሪኣ ኢና። ምኽንያቱ ብኸምኡ ትኽየድ ጎደና ስለ ዘይኮነት ማለት እዩ። ኣብ ማርያም እንድሕር ደኣ ርኢኹሞ፣ ማርያም እንድሕር ርኢናያ ኣብ ቢታንያ ሰለስተ ኣሕዋት ነይሮም፣ እግዚኣብሔር ጎይታ ዘፍቅሮም ሰባት። እዞም ሰባት እዚኦም ግን ክብሪ ምስ ክብሪ ተኣሳሰር እንደ ይዛረብ ዘለኹ፣ ማርያም ኣብ እግሪ የሱስ ብምቕማጥ እንታይ ትወስድ ነይራ? ብዛዕባ ከመይ ይበልዕ ከመይ ይሰቲ ከይበለ ስቕ ኢላ ጥራይ ትወስድ ነይራ። ዳሕራይ ኣብ ሞት ሓዋ ጠጠው ደበላ ኣየናዩ? እቲ ዝወሰደቶ እዩ። ሕጂ ኮፍ ኢሉ ዩቲዩብ ጥራይ 24 ሰዓት ዝርኢ ሰብን ለይትን ቀትርን ባይብል እንዳንበበ ብኡ ዝጽሊ ሰብን ሲ ማዕረ ኣይክኸውንን እዩ ማለት እዩ። ከመይ ትፈልጦ ተይልካ፣ ማርታ ሓፍታ ቀጻሊ እንታይ እያ ትገብር ነይራ? ያ። ስለዚ ኣብ ናይ ሞት ሓዋ ልክዕ ሽዑ እታ ዝተጠራጠረ ሰብ መን እያ? ማርታ እያ፣ ማርያም ኣይኮነት። ስለዚ እዚ ብዚ ዘሎ ሕጂ ሰብ ከምዚ እንዳውደልደለ ኣብዚ ናይ ምድረ በዳ ህይወት እንዳውደልደለ ዝኸይድ ዘሎ ሰብ፣ ከም ድላዩ ዝኸይድ ዘሎ ሰብ ሲ ጽባሕ ንጎ እቲ ክብሪ ምስ መጸ፣ ዋ ትማሊ ትማሊ ከምዚኣ ዝነበረ ሰብ ሲ ከመይ ኢሉ ሕጂ ከም ሰባት የውድቕ ክብለካ እዩ፣ ክጠራጠር እዩ ማለት እዩ። ጠራጣራይ ናብ ምዃን ኢኻ ትኸይድ። እቲ ክብሪ ዝጸርዎ ካህናት ምስ ረኣኻ፣ ዋ ትማሊ ትማሊ ኣብ መሽሙ ርእዮ እንደ ነይረ እዚ ወዲ፣ ሕጂ ከመይ ገይሩ? ዋ ከይዱ ገዲፍካ። ያ ገዲፍካ ከይዱ። እንቋቑሖ ንስሪ ምስ እንቋቑሖ ደርሆ ሲ ኣቢሎም ኣጫጭሖሞ። እንታይ ደኣ ክገብር? ወዮ ንስሪ ኸኣ ከም ደርሆ ክጽሕትር ጀሚሩ። እቲ ኩነታት እዚ ትጫጫሓሉ ኩነታት ወላ ተዘይጠቐመካሲ እግዚኣብሔር ድሙዚንጎ ሰደልካ። እቲ ድሙዚንጎ ናብቲ ናይ ሓረስታይ ክሳይ ዝገብሮ ዱብ ምስ በለሲ ሪስፖንድ ክገብር ክብል ክንፉ ዘርጊሑ ከይዱ ማለት እዩ። ሕጂ ኣምላኽ ከኣ ካብቲ ናይ ደርሆ ናብራ ከውጻካ ተደልዩ ገለ ቻሌንጅ ሰደልካ እሞ ብድድ ትብል። ኣሜን። ቻሌንጅ ጽቡቕ እዩ። እንተዘይኮነ ክትጽሕትር ክትነብር ኢኻ ማለት እዩ። ዮርዳኖስ ክብሪ ጼርካ ጥራይ ዝምቀል። ዮርዳኖስ ክብሪ እንተጼርካ ጥራይ ዝምቀል። ይርእየካ እዩ። ዳሕራይ ክንሪኣ ኢና ኣብታ ራብዐይቲ ነጥቢ። ከምዚ ኢሉ እዩ ዝርእየካ። ጼርካዮ ዶ ኣይጸርካዮን ይርእየካ። ድሕር ዳ ጼርካዮ ኣለኻ፣ ወላ ሓንቲ ዘረባ የለን፣ ምቕል ይብል። ምኽንያቱ የሱስ ኣሎ፣ ወላ ሓንቲ ዘረባ የለን። ተዘይጼርካስ መን ኮንካ ኢኻ ይብለካ። ኪድ ተመለስ ምድረ በዳ ይብለካ። ናይ ዮርዳኖስ ባህሪ ከምኡ እዩ። ክብሪ ዝጾረ ሰብ ተመጺእዎ ግን እንታይ ይገብር? ዮርዳኖስ ሪኣቶ ካብኡ ሃደመት ይብል። ጎይታ ይባረኽ። የሱስ ጎይታ እዩ። ሳልሳይ ነጥቢ። እግዚኣብሔር ይመስገን። የሱስ ጎይታ ኣሜን። እስከ ካብ ዘለኒ ሓፍ ንብል ሓንሳብ። መበራበሪ ክኾነኩም። እግዚኣብሔር ይባረኽ። እዛ መገዲ እዚኣ ሓዳሽ መገዲ እያ። ኣሜን። የሱስ ጎይታ እዩ። ገለ ገለ ከምዚ ዝብሉ ርእሲ መጺእካ ቃል እንድሕር ከምዚ ትብል ኣለኻ፣ ፈትሽ ርእስኻ። ያ፣ እግዚኣብሔር ይባረኽ። የሱስ ጎይታ፣ ኣሜን። ሕጂ እዚ ዝሓለፍናዮ ክንከዶ ዝጸናሕና መገዲ ብኸምኡታት፣ ወላ ከምኡ እንዳበለ ከሎ ምቕጻል የለን። ሕጂ ምብርባር እዩ። ኣሜን። ቅድሚ ሕጂ ከምኡ ርእየ ስቕ ኢለ ድኸይድ፣ ሕጂ ግን ከምኡ የለን። ሕጂ ቁሩብ ምብርባር። ምኽንያቱ ኣሕዋትካ ተደጋጊፍካ ትኸዳ ጎደና ስለ ዝኾነት። ኣሜን። የሱስ ጎይታ እዩ። ኮፍ በሉ ሕጂ። ቀዳማይ እንታይ ኢልና? ስንቂ ብምህላው ወይ ብምስናቕ። ካልኣይቲ ንመንፈስ ቅዱስ ዝጸውር ልቢ ወይ ህይወት ምህላው። ሳልሳይ ነጥቢ፣ ርሕቀትካ ብምሕላው። ዲስተንስ። 3:4፣ ኢያሱ 3:4 ኣብኣ እንታይ ኢሉ ኣሎ? ጸይሮምዎ ምስ ርኤኹምሲ ተበገሱ ኢልዎምሲ፣ ኣብ መንጎኹምን ኣብ መንጎ እቶም ታቦት ዝጸሩን ግን 2000 እመት ፍልልይ ግበሩ ኢልዎም። እንታይ ኢልዎም? ኣብ መንጎ ክልቴኹም ሕጂ 2000 እመት ፍልልይ ይሃሉ ኢልዎም። እንታይ ማለት እያ እዚኣ? እዛ ጎደና ንኣትዋ ዘለና ብሩኻት፣ ርሕቀትካ ብምሕላው ትኽየድ ጎደና እያ። ተደፋፊርካ ትኽየድ ጎደና ኣይኮነት። ኣብ ምድረ በዳ ከመይ መሲልኩም? ርሕቀት የብሉን። እግዚኣብሔር ንዓና ሉም ሉም ይሽዑ። ባህሪ ኣምላኽ እንድሕር ኣብ መጽሓፍ ቅዱስ ርኢኩሞ፣ ንዓይ ዘካተተ ቃል እየ ዝነግረኩም ዘለኹ። ድሕር ቀስ ኢልካ ርኢኻዮ እቲ መጽሓፍ ቅዱስ፣ ኣብ ቤት ኣቢናዳብ ዝበሃል ሓደ ግዜ እስራኤል መቸም ምስቲ ታቦት ምስምማዕ ምስ ኣበዩ፣ በይኑ ኣትዩ ንክስቱር ኣቢልዎ። ብጣዕሚ እዩ ዝገርመካ ናይቲ ታቦት ናብራ ርኢኻዮ። ልክ ነዊሕ ዓመት ይብለካ። ከባቢ 10 ዓመትሲ ኣብ ቤት ኣቢናዳብ እቲ ታቦትሲ ቦታ ስኢኑ ድዩ ወይ ኣይጠዓሞን ድዩ? መቸም ኣብቲ ቤት ኣቢናዳብ ኣብኡ ኮፍ ኢሉ። ሓደ ሰብ ንዑ ጸይሩ ናብቲ ናይ ክብሪ ቦታ ዘምጽኦ ክሳዕ ዳዊት ዝመጽእ ኣብ ቤት ኣቢናዳብ ነይሩ። ዳዊት ግን መጺኡ። ኣሜን። እግዚኣብሔር ኣብቲ ምድረ በዳ ሰሪሑ ኣቢሉ ቢሉ ኣምጺዎ። ንታቦት እግዚኣብሔር ዝጥይቕ ህይወት ስለ ዘለዎ ዳዊት እንታይ ገይሩ መሲልኩም? ነዚ ታቦት ተሰኪሙ ናብ ከደይቦ እንከሎ ኣብዚኣ ዘላ ነጥቢ ክህበኩም እየ። ዑዛ ዝበሃል ወዱ ንኣቢናዳብ እዩ። ኣሕያን ዑዛን እዮም፣ ክልቲኦም ደቁ እዮም ሒዞሞ። ኣብ ቤቶምሲ ኣብ ገዝኦም 20 ዓመት ተቐሚጡ እዩ ታቦት። ሓቀይ? ይተናኽፍዎ ዶ ነይሮም ይኾኑ? ከመይ ገለ ዝኾነስ ገለ ህልዎም ይኸውን። ልክዕ ኣብቲ 20 ዓመት ባህርያቱ ልምሉም እዩ ነይሩ። ሕጂ ግን ኢሉ እቲ ታቦት ተላዒሉ ናብቲ ናይ ክብሪ ቦታ ክኸይድ ከሎ እቲ ታቦት ግን ከማን ብኽፋእ ኣይኮነን። ታቦት ተነቓኒቑ፣ እቶም ኣብዑር ፋኒኖምሲ ልክዕ እቲ ታቦት እንታይ ኮይኑ ይብለካ? ሰንደልደል ኢሉ ከይወድቕ ታቦት ኢሉስ ትንክፍ ኣቢልዎ። With good motive እዩ። ሓቀይ? ከይወድቕ ታቦተ ኢሉ ክኸውን ይኽእል፣ እንታይ ገይርዎ? እግዚኣብሔር እንታይ ገበሮ? You see? ሕጂ መገዲ ይቕየር ኣሎ ማለት እዩ። ኣይትተንክፈኒ። 20 ዓመት ሙሉእ እንታይ ገይረ እየ? ተጸሚመ እየ። ሕጂ ግን ናብ ናይ ክብሪ ቦታ ይኸይድ ኣለኹ። ስለዚ ብዙሕ እንታይ ትግበረኒ? ተረሓሒቕካ እዩ ዝዓይነቱ ማለት እዩ። God becomes so serious ኣብ ናይ ክብሪ ነገር ማለት እዩ። So እዛ ጎደና እዚኣ፣ እዛ ሕጂ ሓዳሽ ንሪኣ ዘለና ጎደና፣ ሲሪየስ ጎደና እያ። That's why ቃሉ ሕጂ ጽቡቕ ገይሩ ውሽጥና ክኣቱ ድደሊ ደለኹ። ኣሜን። እናተርተረኒ እየ ኣነ ዝነግረኩም ዘለኹ። You are very lucky። ሕጂ እንታይ እዩ ንዓኻ እናጸበቐካ ዝወጽእ ቃል እየ ዝነግረኩም ዘለኹ። ኣይትተንክፈኒ ሕጂ ኢሉ ንኡዛ እንታይ ገበሮ ይብለካ? ቀዘፎ። ሽዑ ስርዓት ክፈልጥ ጀሚሩ ዳዊት። ከመይ ድዩ ዝጽወር ኢልዎ። ከምኡ ይኮነን፣ ብኣብዑር ኣይጽወርን እዩ ታቦት ኢልዎ። እንታይ ደኣ ኢልዎ? ብሌዋውያን እዩ ዝጽወር። ኣሃ፣ ሲስተም ለካ ይቕየር እዩ። እወ ይቕየር። ፍልስጤማውያን እዮም ኣብ ኣብዑር ገይሮም ሰዲዶሞ። እሱ ኸኣ ካብ ፍልስጤማውያን ቀዲሑ ኣብዚ ሕጂ ናይ ክብሪ ቦታ ከተኣታትዋ ክብል ሰብ ጎዲኡ ማለት እዩ። ስለዚ እዚ ኣብ ምድረ በዳ ክንከዶ ዝጸንሓና ሲስተም ኣሎ። ወረቐት ትቢልካ ብዙሕ ነገር እናገበርካ ማለት ከከም ጥበብካ፣ ምሽ ሓቀይ? ከከም ወዲ ሹቕካ ማለት እዩ። ከምኡ ዓይነት ኣከያይዳ ክትከይድ ትጸንሕ ማለት እዩ። ሕጂ ዝግለጽ ዝኣቱ ግን እንታይ እዩ ማለት እዩ? ሓያል ጎደና እዩ ማለት እዩ። ምስ ናይ እግዚኣብሔር ክብሪ ዝተኣሳሰር ነገር ስለ ዝኾነ ማለት እዩ። ኣሜን። በዚ ካብ ወዲ ሹቕ ናብ ወዲ ከተማ ተኸሰግር ማለት እዩ። እዛ ጎደና እዚኣ ርሕቀትካ ምሕላው፣ ንእግዚኣብሔር ቀዲምካዮ፣ ካብ እግዚኣብሔር ከኣ ድሒርካ ትኽየድ ጎደና ኣይኮነትን። ንምንታይ በሉኒ? ንምንታይ በሉኒ እጅኹም? እወ፣ ከምዚ እንዳተበልና ክንከይድ መበራበሪ ከኣ ኮነኩም። እንተ ድሒርካ ምድረ በዳ ክውሕጠካ እዩ። እንተ ቀዲምካዮ ወዮ ፈጣጥ ዮርዳኖስ ኣሎ። እንታይ ትገብር? ስለዚ ርሕቀትካ ሓሊኻ ኢኻ ትኸዶ እዚ ጎደና እዚ፣ እዚ ሓዳሽ ጎደና። ኣብ ድሕሬኻ ምድረ በዳ፣ እንታይ ገዲስኒ ምድረ በዳ ተርፍ ኣነ ኣሕዋተይ እናተሳገሩ። ንኣሕዋተይ ከኣ ጽቕጥ ኣቢለ፣ ስኻ ጽናሕ ኣብዚ ናይ ትማሊ ኢኻ፣ ዋላ ሓንቲ ጸገም የብልካን፣ ስኻ ሓንሳብ ኢለ፣ እንድሕር ቀዲመ ከይደ ከኣ ዮርዳኖስ ኣሎ። እርዳእኩም ደሎ? ተሓላሊኻ ምስ ኣምላኽ ትኸዳ ጎደና። ከምዚ፣ ዋ፣ በዚ እኮ እዮም ዝሰግሩ ገሊኦም ሰብ። ሰንዲሖም፣ ከምኡ የለን። ከርክበካ እዩ ወዮ። እነግረኩም ኣለኹ፣ ትኽክለኛ ዝኾነ ኣቲቲዩድ፣ ሓሳብ ሒዝካ ትኸዳ ጎደና እያ። እዛ ጎደና እዚኣ ሓያል ጎደና ስለ ዝኾነት ማለት እዩ። ልቢ ኣምላኽ ሒዝካ ትኸየድ ጎደና እያ። ምኽንያቱ ዝሓለፈ ኣብ ምድረ በዳ የእዳው ኣዒንቲ ገለ መለ ገለ ሓደ ሓደ ግዜ ስለ ንርኢ ስለ ንሰምዕ ንኣምላኽ ገለ ኣቕልል ኣቢልና ርኢናዮ ክንከይድ ስለ ዝጸናሕና፣ ሕጂ ግን እታ ጎደና ሓያል እያ። ኣሜን። ኢየሱስ ጎይታ እዩ። ክብሪ ንኣምላኽ። እግዚኣብሔር ዝበጽሓሉ ግዜ ኣለዎ። ኣሜን። እግዚኣብሔር እንታይ ዝገብረሉ ግዜ ኣለዎ? ዝበጽሓሉ ግዜ ኣለዎ። ስለዚ ንኣብርሃም እንታይ ኢልዎ? ኣነ ክበጽሓካ እየ ኢልዎ። ሓቀይ? ስለዚ ካብ እግዚኣብሔር ቀዲምካ፣ ካብ እግዚኣብሔር ድሒርካ እትኸዳ ጎደና ኣይኮነትን ዝብለኩም ዘለኹ። እግዚኣብሔር ሓደ ሓደ ግዜ ክበጽሓኒ እዩ ኢልካ ትሓስብ እሞ፣ እቲ ማዕበል፣ እቲ ንፋስ ይበዝሓካ። ማዕበልን ንፋስን ድማ ጌጋ ዝኾነ ደሲጅን ክትወስድ እዮም ዝገብሩኻ። ርዳእኩም ኣሎ? ማዕበልን ንፋስን ገኒሕካ፣ ገኒሕካ ሓደ ሓደ ግዜ እቲ ልብኻ ይቆስል እሞ፣ ሽዑ እንታይ ትኸውን መሲልኩም? እግዚኣብሔር እንታይ ክገብር እዩ? ቁሩብ ክድንጉ ይመስለኒ እሞ፣ ኣብዚ ኣጋር ኣላግስ ከብል ትብል ማለት እዩ። ኩሉ ሰብ ዝገብሮ እየ ነግረኩም ዘለኹ። ምኽንያቱ ብሳራ ተጸቢኻ፣ ተጸቢኻ እንድሕር ደኣኒ ክሳይ ይገብረካ ኣሎ። በዝኻ ማዕበልን ንፋስን ከኣ ስኢሎም እዮም ተሻናዳሕቲ እዮም ኣቑሲሎም ምስ ገደፉኻ እንታይ ትገብር? ከላግስ ናብ ኣጋር ኢልካ በዚኣ እውን መገዲ ትህሉ ትኸውን እያ ኢልካ ከኣ ኣላግስ ተብል ማለት እዩ። ናይ እግዚኣብሔር መገዲ ግን እንታይ ይገብርን እዩ? ማች ኣይገብርን እዩ። ነግረኩም ኣለኹ፣ ማዕበልን ንፋስን ንማንም ሰብ እዮም እንታይ ዝገብርዎ፣ ወላ ኣገልጋሊ በሎ ገለ ዋትኤቨር ማለት እዩ። ምስ በዝሓካ ጭንቀታት ዘይትውስኖ ውሳኔ የለን። ኣብ ኬንያ ምንባር ይበዝሓካ። ስለዚ ዩ ዲሳይድ ገለ ነገር ማለት እዩ፣ ካብ ኣምላኽ ከይሓተትካ ማለት እዩ። ሕጂ ከምዚ ተመኻኺሕኻ ትኽየድ ጎደናስ ኣይኮነትን ክብለኩም ኢለ። ሰብ ኢኻ፣ የጨንቐካ ነገራት። ምስ ኣጨነቐካ ትውስኖ ውሳነ ሽዑ ካብ ኣምላኽ ዘይኮነ ክኸውን ይኽእል እዩ። ከምዚ ንኸይከውን ክንጽሊ ምእንቲ፣ መሪሕነት ምእንቲ ክንሓትት ጎይታ ቃሉ ይበና ኣሎ። ኣሜን። ማዕበልን ንፋስን ምስ ኣጨነቐካ ዘይትገብሮ ነገር የለን። ናብቲ ሰብ ዝገበሮ ኢኻ ትኸይድ። እንታይ ደኣ እሞ ኩሉ ሰብ ከይድዎ ኢልካ ትኸዶ ጎደና መቸም ጥፍኣት እንድዩ። እታ ቅንዕቲ ከኣ ባይዘወይ ሒደት ሰባት እዮም ዝኸድዋ። እንታይ ደኣ እሞ ክትገብር ደኣ ኣብቶም ብዙሕ ዝበሉ ኦም ሓይሽ ኢልካ ኣብኡ እልይ ትብል ተላግስ ማለት እየ። እዛ ጎደና ርሕቀትካ እንታይ ጌርካ ኢና ንብላ ዘለና? ሓሊኻ ትኽየድ ጎደና እያ። ኤልሳዕ ምስ ኤልያስ ናይ ምቅብባእ ግዜ ነይሩ። ኣርባዕተ ዝተፈላለየ ቦታ ሰጊሩ ዮርዳኖስ ምስ ተሳገሩ ይብለካ። ሕጂ ካባይ እንታይ ትደሊ ኢልዎ። እታ ግዜ ቁሩብ ውሕድ ስለ ዝበለትኒ ጭፍልቕ ኣቢለ ኣለኹ ነቲ ትምህርቲ። ልክዕ ከይ መጺኡ መጺኡ ጊልጋል መጺኡ ብቤትኤል ገይሩ ብያሪኮ ገይሩ ዮርዳኖስ ኣትዩ ክቕባእ ከሎ ኤልሳእ ተራ ቅብኣት ኣይተቐብአን። ካብ ጊልጋል ወጺኡ ናብ ቤትኤል ኣትዩ፣ ካብ ቤትኤል ናብ ያሪኮ፣ ካብ ያሪኮ ኸኣ ናብዛ ንብላ ዘለና ዮርዳኖስ። ሽዑ ስግር ምስ በሉ እንታይ ትልምን ኢልዎ። ከምዚ ኣባኻ ደሎ ነገርሲ ኣባይ ዕጽፊ ይኹን ኢልዎ። ምኽንያቱ ብዙሕ ነገር ክኸውን ኣብ ህይወት ርእዩ እዩ። ክሃድም ርእይዎ እዩ። ገለ ክገብር ርእይዎ እዩ። ስለዚ ንዓይ ፍልይ ዝበለ ነገር ክኸውን ኣሎ ኢሉ ኣባኻ ዘሎ እንታይ ክኸውን ኣባይ ዕጽፊ ይኹን ኢልዎ። ልክዕ ኣብኡ ዝኾነ ነገር ኣብ ኤልሳእ ዝኾነ እንተሪኢኹሞ ኣነ ካባኻ ክኸይድ ከለኹ እንተሪኢኻኒ ጥራይ ዝኾነልካ ኢልዎ። ስለዚ ዎችማን ኩን ኢልዎ። እዛ ጎደና ኣለርት ኮንካ ትኸየድ ጎደና እያ ማለት እዩ። መጺኡ ሰረገላ ሓዊ ፍልይ ኣቢልዎም ብለካ መጽሓፍ ቅዱስ። ኣቦየ ኣቦየ ኢሉ ምስ ተዛረበ ሽዑ ባርኖስ ኤልያስ ሒዙ ኸዓ ዮርዳኖስ ወፂ ማለት እዩ። ቅድሚኣ ግን እንታይ ትብል እታ ጥቕሲ ተሪኢኹማ? ክዳውንቱ ተርተሮ እያ ትብል። ናተይ ነገር ኣብቂዑ ኢሉ ተርቲሩ ባርኖስ ኤልያስ ሒዙ እዩ ዮርዳኖስ ሰጊሩ። ስለዚ ናተይ ትብሎ እንታይ ትገብሮ ማለት እዩ? ትትርትሮ። ራብዓይቲ ነጥቢ፣ እዛ ሓዳሽ መገዲ እንፈልጠላ መገዲ ራብዓይ ጎደና ድማ ራብዓይ ነጥቢ ድማ ቅድስናኻ ብምሕላው ማለት እዩ። ኣብ ኢያሱ 3:5 እንታይ ኢልዎም ኣሎ? ኢያሱ ነቶም ህዝቢ እግዚኣብሔር ጽባሕ ኣብ ማእከልኩም ዘገርም ነገር ክገብር እሞ እንታይ ግበሩ ኢልዎም? ተቐደሱ ኢልዎም። እዛ መገዲ እዚኣ ብቅድስና ትሕለፍ መገዲ እያ። እቶም ሌዋውያን ነቲ ታቦት ጸይሮም ኣእጋሮም ኣብቲ ሩባ ምስ ጠምዑ እዩ ድብል መጽሓፍ ቅዱስ። እቶም ነቲ ክብሪ ጸይሮሞ ዘለዉ ሰባት ኣበይ ኣእጋሮም ጠሚዖም ብለካ? ኣበይ? ኣብ ዮርዳኖስ። ዮርዳኖስ ፈጣጥ ኢልና ሓቀይ ዓፋሪ እዩ፣ ኣፈራርሓ እዩ። ልክዕ ምስ መጻኻዮ እግርኻ እዩ ቸክ ትገብር። እዚ ሞላት ክንከይድ ከለና መፍትሕ ገለ ምሽ ሓቀይ ኣብ ጅባኻ ጌርካ ገለሲ ተኣቱ እሞ ሕለፍ ክብሉኻ ሕልፍ ክትብል ከለኻ ገለ ተጸኒሓ እንታይ ትብል? ጢጢጥ ተመለስ። ልክዕ ከምኡ እዩ ማለት እዩ። ዮርዳኖስ ድማ እግርኻ እዩ እንታይ ትገብር? ቸክ ይገብር ማለት። እግሪ ንመገዲ እዩ ዘመልክት። እግሪ ነጸብራቕ ናይ ምንታይ እዩ? ናይ ርእሲ እዩ። ስለዚ ኣብዚ እንድሕር ጥዒኻ ጥራይ ዮርዳኖስ እንታይ ትገብረልካ ማለት እዩ? የሕልፈካ። ኣብ ግብሪ ሃዋርያት ኣብ ምዕራፍ 5 ሓደ ቃል ኣሎ። እዞም ሰባት እዚኦም ኣብ ምዕራፍ 2 እዮም ሓደ ነገር ኮይኑ፣ ኣብ ምዕራፍ 5 ግን ሃናንያን ሰጲራን ዝበሃሉ ሰባት እንታይ ገይሮም? መሬቶም ሸይጦም ነቲ መሬት ተረዳዲኦም ክልቲኦም እንታይ ገበርዎ ብለካ? መቒሎም ናብታ ማሕበር መጺኦም። እቲ ብታ ማሕበር እተገለጸ ክብሪ ኣስጊርዎም ኣየስገሮምን? እንታይ ኮይኑ ዘየስገሮም? ንምንታይ ዘየስገሮም? ንምንታይ ስቕ ኢሉ ናብቲ ማሕበር ሕጉስ ዘየበሎም? ኣብቲ ማሕበር ተገሊጹ ዝነበረ ክብሪ ሓደ ክብሪ እዩ። ንጎይታ ኤግዞልት ዝገብር ክብሪ እዩ። ስለዚ ብደገ ሒዞሞ ዝመፁ ዘለዉ ዘይተቐደሰ ሓሳብ ናብታ ማሕበር ሒዞሞ ምስ መፁ ኢቭን ጎድ ሂምሰልፍ ኣላው ኣይገብሮን እዩ። ስለዚ እንታይ ገይርዎም ቀዲሞም? ከምዚ ዓይነት ማይ ቢሑቕ ነታ ማሕበር ክብክል ስለ ዝኾነ ነዚኦም እንታይ ምግባር ክእለ ኣሎ። ሕጂ ከምዚ ዓይነት ማይ ቢሑቕ እንታይ ይገብሮ? እቲ ክብሪ ባዕሉ እዩ ዘሕልፈካ። ነታ ማሕበር፣ ነታ ተቐዲሳ ብግሎሪየስ ዝኾነ መገዲ ትኸይድ ዘላ ማሕበር፣ ከምዚ ዓይነት ዘይተቐደሰ ማሕበር ኣብኡ ለቢቶ ኮይኑ ንብዙሓት ሰባት ከየቡክዕ እንታይ ይገብሮ? እልይ የብሎ ማለት እዩ። ስለዚ እዛ መገዲ እዚኣ ብምንታይ ንፈልጣ? ቅድስናኻ እናሓለኻ ወይ ካብ ጸጋ ከይጎደልካ ትኸዳ ጎደና ምዃንካ። እዚ ድማ እንታይ ማለት እየ? ወላ ንእምሮ ንልቢ ዘመልክት እዩ። እቲ ቅድስና ኣብኡ ተጠቒሱ ዘሎ እቲ ቃዶሽ ትብሎ ንኹሉ ዘመልክት ማለት እዩ። ዝኾነ ነገር ዘይተቐደሰ ሓሳብ ሒዝካ እውን ናብታ ማሕበር ክትኣቱ ዝፍቀደልካ ኣይኮነን ማለት እዩ። ምኽንያቱ ናትካ ምርሳሕ ነቲ ጉባኤ ከይተረፈ ይልክም ይብክል ስለ ዝኾነ ማለት እዩ። ስለዚ እዛ ጎደና እዚኣ ኸዓ ብከምዚ ዓይነት ጎደና ትኽየድ ጎደና እያ ማለት እዩ። እግዚኣብሔር ይመስገን፣ የሱስ ጎይታ እዩ። ኣሜን። ስለዚ ካብ ከምዚ ዓይነት ዶክሳ ወይ ድማ ክብሪ ተሓቢእካ ወይ ተሸፊንካ ትኸዶ ናብራ ኣይክኸውንን እዩ ማለት እዩ። ስለዚ ሓደ ካብ ምዃን ዝፈልየካ ማይ ቢሑቕ ኣብዚ እንታይ ክትገብር ኣለካ? ክትኣልዮ ክትክእል ኣለካ ማለት እዩ። ስለዚ ኣብዚ ምድረ በዳ ከለና ኣብ ንሓድሕድና ንዘለና ናይ ሓሳብ ምልውዋጥ ኣዝዩ ኣገዳሲ እዩ። ከስግረና ደይ ከስግረና ኣብኡ ስለ ዝምልከት ማለት እዩ። የሱስ ጎይታ፣ ኣሜን። ኣብ ዘለዋውያን ምዕራፍ 6 ከይድኩም ረኣይዎ። ኣብ ዘለዋውያን ምዕራፍ 6 እግሪ ምስ መሬት እዩ ዝተናኸፍ፣ ሓቀይ? ንወንጌል ከዓ የመልክት። እግሪ ኩሉ ግዜ ትኸደሉ ስለ ዝኾንካ ረሳሕ እዩ፣ ምሕጻብ የድልዮ። ሶ ልክዕ ኣብ ዘለዋውያን ምዕራፍ 6 እንታይ ኢሉ? ነቲ ካህን እንታይ ግበር ኢልዎ? ልክዕ ነቲ ሓመኹሽቲ ኢሉ፣ ነቲ ካብ ተሃልሃል ዝበለ ሓዊ ዝወፀ ሓመኹሽቲ ሲ ኣኪብካ እንታይ ግበሮ ኢልዎ? እለዮ ኢልዎ። ምኽንያቱ ሓሙኽሽቲ እንታይ መሲልኩም ብሩኻት? ፎኪስ እዩ። ግን ነቲ ኢንታየር መሰውኢ እንታይ ናይ ምግባር ባህሪ ኣለዎ? ናይ ምኽዳን ባህሪ ኣለዎ። ስለዚ ዝዓዪ ዝሰርሕ ኣብ ቤት ኣምላኽ እግሩ ረሲሑ እንድሕር ርኢኻዮ፣ እንታይ ኢኻ ክትገብሮ ዘለካ? ብጸሎት ከተጽርዮ እዩ ዘለካ እምበር ከተዋጣውጥ ኣይኮነን ዘለካ ማለት እዩ። ዘይሰርሕ ሰብ እግሩ እንታይ ኣይገብርን እዩ? ኣይረስሕን እዩ። ዘይከይድ ሰብ ኣብ ገዝኡ ኮፍ ድብል ይረስሕ ድዩ? ኣብ ቤት እግዚኣብሔር ዝዓዪ ዝጎይ ሰብ ኩሉ ግዜ እንታይ ኣለዎ ማለት እዩ? ሓሙኽሽቲ ኣሎ። ነቲ ሓሙኽሽቲ ኣጽሪኻ ምቕማጥ ግን ናይ ኩልና ሓላፍነት ይኸውን ማለት እዩ። ሓሙሻይ ነጥቢ። ሓሙሻይ፣ እዛ ጎደና እዚኣ ድማ ብምንታይ እያ ትስገር እንተልና ወይ ብኸመይ ንፈልጣ እንተልና ድማ ደጋፊ ኣሕዋትካ ብምዃን። ኣሜን። ኢያሱ ኣብ ምዕራፍ 1 እንታይ ዝብል ጥቕሲ ኣሎ? ካብ ጥቕሲ 12። ኢያሱ ድማ ንደቂ ሮቤልን ደቂ ጋድን ዝፈረቓ ነገድ ምናሴን ከምዚ ኢሉ ተዛረቦም፣ እቲ ሙሴ ባርያ እግዚኣብሔር ከምዚ ኢሉ ዝኣዘዘኩም ቃል ዘክሩ፣ እግዚኣብሔር ኣምላኽኩም ከዕርፈኩም እዛ ምድሪ እዚኣ ኸኣ ክህበኩም እዩ። ኣንስትኹምን ህጻናትኩምን ከብትኹምን ኣብታ ሙሴ ኣብ ማዕዶ ዮርዳኖስ ዝህበኩም ምድሪ ይንበሩ። ንስኻትኩም ግና እግዚኣብሔር ከምቲ ንዓኻትኩም ንኣሕዋትኩም ድማ ክሳዕ ዘዕርፎም፣ ንሳቶም ከኣ እታ እግዚኣብሔር ኣምላኽኩም ዝህቦም ምድሪ ክሳዕ ዝወርሱ፣ ሓያላት ጀጋኑ ዘበልኩም ኩላትኩም ኣጽዋር ሒዝኩም ንኣሕዋትኩም ክትድግፉ ቀቅድሚኦም ሕለፉ። ኣሜን። እዛ ሓዳሽ ጎደና ድማ ሓውኻ ብምድጋፍ እትኸዳ ጎደና እምበር ንበይንኻ ጢልጢል እናበልካ ትኸዳ ጎደና ኣይኮነትን። እንታይ ማለት እዩ? ምስ ሓውኻ፣ ምስ ኣሕዋትካ እናተረኣኣኻ ትኸዳ ጎደና እያ ማለት እዩ። እዛ ጎደና እዚኣ ንበይነይ ተዓዊተ ትብለላ ጎደና ኣይኮነትን። የሱስ ጎይታ፣ ኣሜን። ኣብ ሮሜ 15:1 ጥቕሲ ተሪእኹሞ፣ ንሕና ብርቱዓት ዝኾንና ድኻምቶም ድኹማት ክንጸውር፣ ንርእስና ኸኣ ባህ ከይነብል ይግብኣና እዩ ዝብል። ስለዚ እዛ ርስቲ እዚኣ፣ እዛ መገዲ እዚኣ ርስቲ ናብ ምምቕቓል ትኣትወላ መገዲ ስለ ዝኾነት፣ ናይ ነፍሲ ወከፍ ሰብ ጻውዒት ክሳዕ ጻውዒቱ ክሳዕ ዝውድእ፣ ክሳዕ ኣብቲ ቦታ ዝበጽሕ፣ እቲ ዘለዎ ንዘይብሉ፣ እቲ ብርቱዕ ነቲ ድኹም፣ እቲ ፈላጥ ንዘይፈለጠ እናተሓጋገዝካ ትኸዳ ጎደና ደኣ እምበር ንበይነይ ትጎይ ኢልካ ትጎዮ መገዲ ኣይኮነን። ኣሜን። ንሕዋትካ ደጋፊ ኾንካ ክትርከብ ጥራይ እዩ ደለካ። The only ኣማራጺ ብዛ ጎደና ዘላትካ ሓጋዚ ሓውኻን ደጋፊ ሓውኻን እንተዘይኮንካ ኣይትሰግርን ኢኻ ማለት እዩ። ከምኡ ዓይነት ኣቲቱድ እንተዘይብልካ ነቲ ዶክትሪን ትትንክፎ ስለ ዘለኻ ክትሰግር ኣይትኽእልን ኢኻ። ኣብዚኣ ሓንቲ ክዛረበላ ዝደሊ ናይ መወዳእታ ወዲኤ፣ ሓውኻ መዓስ እዩ ዝወድቕ ኢልካ ምጽባይ ነውሪ እዩ። እንታይ ኢለ? እቲ ምንቃሕካሲ እምበር እቲ ምንቃሕኻ ንምውዳቕ ክኸውን የብሉን። ከምኡ ዓይነት ኣቲቱድ ስለ ዘሎ ማለት እዩ። ቁሩብ ትለይ ገለ ገለ ነገራት ኣብ ህይወቱ ይረአ እሞ መዓስ ኮን እዩ ዝወድቕ? ንምንታይ መሲልኩም? ልክዕ ውድቕ ምስ በለ ኣጽዋር ሕዝ ኣቢልካ ኣብኣ በቃ ሕጂ this is my time። ከምዚ ዓይነት ኣቲቱድ ኣየስግረካን። ነግረኩም ኣለኹ፣ እዛ ሓዳሽ ጎደና ትድግፈላ እምበር ዝወድቀሉ ኤርያ እናረኣኻ ምኻድ ኣይኮነን። ብዙሕ ግዜ ኣብ ቤት ኣምላኽ ንርእሰይ ሓዊስካ ከምኡ ዓይነት ኣቲቱድ ኣየኺደካን እዩ፣ ኣየስግረካን እዩ። መዓስ እዩ ዝወድቕ ኢልካ ንሓውኻ ተጸቢኻ ውድቕ ምስ በለ እምብልታ ትነፍሓሉ እንድሕር ኮንካ ኣጽዋርካ ኣጽዋር ኣምላኽ ደይኮነ፣ ኣጽዋር ጽድቂ ደይኮነ፣ ኣጽዋር ዓመጻ ጌርካ ኣለኻ ማለት እዩ። ስለዚ እናተደጋገፍካ ትኸዳ ጎደና ደኣ እምበር በቃ መዓስ እዩ ክሳይ ዝኾን፣ ብፍላይ ንእሽተይ ፎልት ትርከብ ወይ እናገልገለ ወይ ገለ እናገበረ ወይ ንኣምላኽ ገለ ነገር እናገበረስ ንእሽተይ ገለ ነገራት ትርኢ እሞ ኣብ ህይወቱ ኣክንዲ ነቲ ጽቡቑ ዝበዝሕ ፐርሰንት ኣክንዲ ትርኢ ነታ ንእሽተይ ዝረኸብካሉ ነገር ብምርኣይ ትኹንኖ። ከምዚ ዓይነት ኣቲቱድ ኣየስግረካን እዩ። ክንደይ ጽቡቕ ኣለዎ እንድዩ ንዕኡ። እቲ ኣብ ህይወቱ ዝረኣኻዮ ጽቡቕ ነገር ርኢኻ ክንዲ ትቕበሎ ሲ፣ ነታ ንእሽተይ ዝረኣኻዮ ኣብ ህይወቱ ገለ ነገር ሲ፣ ንዓኣ ርኢኻ ክትኩንን እንድሕር ትጅምር ኣለኻ ኾንካ፣ ኣይትሰግርን ኢኻ፣ ክትተርፍ ኢኻ ማለት እዩ። ኣሎ። ስለዚ ሓጋዚ ሓውኻ ደኣ እምበር ኣጽዳፊ ሓውኻ፣ ፎልት ርኢኻ መሊስካ ነቲ ፎልት ተባዝሕ ሰብ ክትከውን የብልካን። ከምኡ ዓይነት ኣረዳድኣ እንድሕር ኣለና፣ ሕጂ ብዛ ምድረ በዳ ግድፍ ኣቢልናዮ፣ ዋላ ካብዚኣ ክንወጽእ ከለና ግድፍ ኣቢልናዮ ንከይድና ማለት እዩ። ኣብ ምሳሌ 24:17 ክሳብ 18 ሓደ ቃል ኣሎ፣ ንሳ ከንብባ እየ። መጽሓፍ ምሳሌ ምዕራፍ 24 ፍቕዲ 17። እግዚኣብሔር ኣይጉህ እሞ ኩርኡ ካብኡ ከይመልስሲ ጸላኢኻ እንተወደቐ ይትተሓጎስ፣ እንተጸደፈ ኸኣ ልብኻ ደስ ኣይበሎ። እዚ ቃል ንመን እዩ ዘመልክት? ንጸላኢኻ፣ ኖት ምሳኻ ኣብዚ ዘሎ ሓውኻ። እዛ መገዲ እዚኣ ጸላእትኻ ኖት ፈተውትኻ ኖን ብጎይታ ዘሎ ሰብሲ ጸላኢኻ ኣብ ቤት ኣምላኽ ደየለ ሰብ ከይተረፈ ንጸላኢኻ ከይተረፈ ናይ ምፍቃር ዓቕሚ ዘለዎ ጎደና እዩ። ኖን ነቲ ምሳኻ ዘሎሲ ነቶም ኣብ ደገ ዘለዉ ከይተረፉ፣ ነቶም እምኒ ዝደርበዩልካ፣ ኣባኻ ኣንጻርካ ዝወፁ ከይተረፈ እተፍቅረሉ ክብሪ ወይ ጎደና እዩ። ኖን ኣብ ቤት ኣምላኽ ዘለዉ ምሳኻ ዝጎይ፣ ምሳኻ ጎይታ ዝተቐበለ። ስለዚ እግዚኣብሔር ኣይሕጎስን እዩ በዚ እሞ ኩልና ሎሚ ዓንቲ ርእስና ነንጽህ። ኣሜን። ስለዚ ኩሉ ሳዕ ደጋፊ ሓውኻ ደኣ እምበር ስቕ ኢልካ ድድ ረኸብካዮ እንዳበልካ እንዳነስነስካ ከም ሰቲ ክትከይድ ጽቡቕ ኣይኮነን ማለት እዩ። ምስ ሓውና ንወዳደረሉ ንመለኻኽዓሉ ገለ ኣይኮነን። ሓውኻ እንድሕር ጽቡቕ ርኢኻ፣ በቃ ጽቡቕ ርኢኻሉ ኣለኻ፣ ይኺድ ይጥሓስ። ኣሜን። ምልቃቑ ጽቡቕ እዩ። ከምዚ ጌርካ እዘን ዝረኣናየን ሓሙሽተ ነጥቢ ሂብካ፣ ንምንታይ ኣብ ሓደ መዓልቲ ስኩዊዝ ገይረዮ? ምእንቲ ከይመቓቐለኩም ኢለ እየ። እቲ ትምህርቲ ብሓደ መዓልቲ ጽቡቕ ገይረ I will try my best ኢለ ማለት እዩ። ኣብ መወዳእታ ከምዚ ምስ ገበርካ ኸ እንታይ የጋጥም? ወይ ድማ ብኸምዚ ዓይነት መገዲ፣ ኩለን ዘን መገዲ ተማሃርናየን ፈሊጡ ሰብ ንዝተሳገረ ሰብ ከ እንታይ ይጸንሖ ንዝብል ማሪቆስ ምዕራፍ 5 ፍቕዲ 20 ዘሎ ክንርኢ ኢና እሞ ሽዑ ትምህርትና ክንዛዝም ኢና ማለት እዩ። ኩልና ናብ ማሪቆስ ምዕራፍ 5 ፍቕዲ 20። ካብ 19፣ የሱስ ግና ናብ ቤትካ ኣብ ሰብካ ኺድ፣ እግዚኣብሔር ከመይ ዝበለ ዓብዪ ግብሪ ከም ዝገበረልካን ከም ዝመሓረካን ንገሮም በሎ እምበር ኣይፈቐደሉን። ከይዱ ኸኣ የሱስ ከመይ ዝበለ ዓብዪ ግብሪ ከም ዝገበረሉ ኣብ 10 ከተማ ክሰብኽ ጀመረ። መን እዩ እዚ? ሌጌዎን ዝነበሮ ሰብ እዩ። ናይ መወዳእታ ነጥቢ ስምዑ ንኩልኹም። ከምዚ ገይሩ በዘን ሓሙሽተ ነጥቢ እንዳማልአ ዝሰገረ ሰብ ካብ ውልቀ ሰባት ጥራይ ኣይኮነን ጋኔን ዘውፅእ፣ ካብ ማሕበር ጥራይ ኣይኮነን፣ ንሃገር ምልእቲ ሒዞም ዘለዉ መናፍስቲ የልቅቖም። በቃ ከምዚ ጭሁና ውጣ ክትብል ካብ ሓደ ሰብ ትወስዶ ግዜ ኣይኮንካን ግዜ ትወስድ። ሜንታሊቲ ናትና ሕጂ ክቕየር እዩ። ኣሜን። ኣቕልል ኣቢልና ንሪኦ ኢና ሽዑ ስም የሱስ። ጉባኤን ህይወተይ ናብራይ ናይ ጉባኤ ብምሉእ ሰብ ሒዝካ ዘለኻ ኣይኮማንድ እዩ ክትብሎ ከለኻ ልቐቕ። ኣሜን። ጎይታ ይባረኽ። ዋ ንጎ ሰዓት 8 ድጀመርካ ሰዓት 4 እንድሕር ኮይኑ ሓደ ዲመን ካብ ሓደ ሰብ ከተውፅእ ሲ ዋ ዘይተርፈካ። ኣነ ትርጉም የብሉን። ሓደ መንፈስ ዛርዲቆ ኣሎ ክትብል ካብ ሰዓት 8 ጀመርካ 4 እንድሕር ድወስድ ኮይኑ ሲ ልቐቕ ተልካ ልቐቕ። ኣሜን። ሕጂ እዚ እዩ እቲ ማልኦ ዘለካ ነጥቢ። ነዚ ማሊኡ ዝሰገረ ሰብሲ ፕሊስ ንማሕበርና ጥራይ ኤክስፔክት ኣይንግበር። ካብዚ ወፃኢ ስታድዮም ሙሉእ ከይተረፈ ህዝቢ ብሓንሳብ ክትብሎ ከለኻ ፀርግፍ። ንሃገር ዝሓዘ መልኣኽ ሰይጣን ኢኻ ተባርር እምበር ካብ ሓደ ሰብ ጥራይ እንታይ ክገብረልካ። ስለዚ ፃዕርና እዚ ኩሉ ንፅዕሮ ዘለና ሓሙኽሽትና እንዳኣለና ንኸይድ ዘለና ነዚ ዓይነት ቅብኣት ክንኣቱ እዩ። ዳትስ ዋይ እዩ እቲ ማዕበል ንፋስ ስቕ ኢሉ ኣየስግረካን እዩ። ንምንታይ? ንሃገር ሙሉእ ዝኸውን ቅብኣት ሒዝካ ስለ ትወፅእ ሓንሳብ ብገለ ወቕዓካ፣ ሓንሳብ ብገለ ትርፈካ። He tried his best። ሕጂ ኣብ ከምዚ ግዜ እናተደጋገፍና ንኸይድ ንበሃል ዘለና ሕጂ እዚ እዩ። ምኽንያቱ ስጋ ለባስ ወይ ድማ ሓፂን ኣይኮናን ለቢስና ዘለና ወይ ድማ መልኣኽ ኣይኮነን ሰብ። ኦኬ፣ ካብ ኩሉ ነገር ንሕር ዝኾነ ድኻም ዘይብለይ ኮይኑስ መልኣኽ ይብለኩም ኣብዚ ኣነ ከም መልኣኽ ተቐበሉ እንተበልኩኹም እንታይ ፀገም ኣሎ? ስለዚ ኩሉ ካብ ሰባኻ ጀሚርካ ካብ ኣገልጋሊ ዋትኤቨር ዝኾነ ሰብ ናቱ ዝኾነ ድኻም ኣለዎ። ድኻሙ ዝፀውር ግን ልቢ ክህልወና ሰናይ እዩ። ከምዚኣ ጌርካ ጥራይ እታ መገዲ ትስገር፣ ብኻልእ መገዲ ኣይንሰግራን ኢና። ስለዚ ጎይታ ክሕግዘና እዩ። ኢየሱስ ጎይታ እዩ። ድሓር ሙሉእ ለይቲ ክንቃለስ ክንሓድር ኢና ማለት እዩ። ከምዚ ያዕቆብ በቃ ተቓሊሱ ሙሉእ ለይቲ መወዳእታ ተዓወተ፣ ንሕና ድማ ክንዕወት ኢና። ኩልና ኣብዚ ዘለና ድማ ሓደ ሰብ ከይተረፈ ክንሳገር ኢና። ኣሜን። ክብሪ ንየሱስ ይኹን። ሕጂ ደው ንበል፣ ሓቢርና ከዓ ክንጽሊ ኢና ማለት እዩ። ኢየሱስ ጎይታ እዩ። ኣሜን። እንድሕር ደኣ ፍሪ ኮንኩም ንእሽተይ ወላ 10 ደቂቕ ምሳይ ኮንኩም ሓቢርኩም ክትጽልዩ ኢኹም። ኣሜን። ኣብዚ ናትና ጉባኤ እንታይ ተለሚዱ? ልክዕ ቃል ኣምላኽ ውድእ ምስ ኣበለ ሰብ ሙሉቕ ሙሉቕ ይብል። ከምዚ ዓይነት ናይ እግዚኣብሔር ቃል ምስ ሰማዕካስ ቁሩብ ምሳኻ እንታይ ክኸውን ኣለዎ? ክወሃሃድ ክኽእል ኣለዎ። ስለዚ ንእሽተይ ግዜ ጽንሕ ተበልና ጽቡቕ እዩ። ኣሜን። ጽልይ ኣቢልና፣ ሓቢርና ጸሊና፣ ሓቢርና ተሳጊርና ኢና መደብና ክንዓጹ ማለት እዩ። እግዚኣብሔር ይመስገን። እስከ ኩልና ንሓደ ንሓደ ከይተጠማመትና ኣብ ቅድሚ ኣምላኽ እግዚኣብሔር ርድኣና ክንብሎ ኢና። ኣሜን። ይኣክል እዩ። ዘይተሳገርናሉ ግዜ ይኣክል። ምሳና ኣብ ምድረ በዳ ዝበቆለ ነገር ይኣክል። ኣሜን። ክርዳድና ይኣክል። ካብ ኣምላኽ ዘይኮነ ሓሳብ ዘበለ ኩሉ ኸዓ እንታይ ይግበር? ይኣክል። ሕጂ ግን ኣምላኽ ይመስገን። እዛ መገዲ እዚኣ እንታይ ኢልዎም? ካልእ ዓይነት መገዲ እያ። እንታይ ዓይነት መገዲ እያ? ካልእ ዓይነት መገዲ እያ። እግዚኣብሔር ይመስገን። ሃሌሉያ። ሓንሳብ ክንጽሊ ኢና። ኣሜን። እናጸለኹ ቤተይ እግዚኣብሔር ተዛረበኒ ዘረባ ስለ ዘሎ፣ እቶም ዘለኹም፣ እቶም ትኽእሉ፣ እቶም ዘይትህወኹ ሰባት ሓንሳብ ምሳይ ኮንኩም ክትጽልዩ ኢኹም። ጎይታ ኸዓ ክረዳእና እዩ። ኣብ ሰዓትና ስለ ዘለና ጎይታ ይባረኽ። ደድሕሬኻ ክጎይ ስሓበኒ ብገመድ ፍቕርኻ ስሓበኒ፣ ስሓበኒ እስከ በልዎ። ደድሕሬኻ ክጎይ ስሓበኒ ብገመድ ፍቕርኻ ስሓበኒ፣ ደድሕሬኻ ክጎይ ስሓበኒ ብገመድ ፍቕርኻ ስሓበኒ። ሃሌሉያ። የሱስ ጎይታ እዩ። እዛ መገዲ እዚኣ እምበኣር ብኸምዚ እንድሕር ትኽየድ ኮይና ናይ እግዚኣብሔር ጸጋ የድሊ እዩ። ኣሜን። ካብ ኣምላኽ ዝኾነ ጸጋ ለምኑ። ጎይታ ይባረኽ። ንሓድሕድኩም ከይተረኣኣኹም ነናትና ህይወት ንግበር። ነዛ ንውልቅና ኣምላኸይ ርዳእኒ ክንብሎ ኢና። ኣሜን። ረዳኢ፣ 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 ረዳኢኻ፣ ረዳኢ፣ ሓጋዚ፣ ሓጋዚ፣ ሓጋዚኻ፣ ሓጋዚ፣ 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 ሓጋዚኻ፣ ሓጋዚ፣ ደጋፊ፣ ደጋፊ፣ ደጋፊኻ፣ ደጋፊ፣ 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 ደጋፊኻ፣ ደጋፊ። ምስ ኦርጋን ኮይና እናዘመርና ጎይታ ይባረክ። ላላላይ፣ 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 ለለለይ፣ ለለለይ። ለለለይ፣ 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 ደጋፊኻ፣ ደጋፊ። ይኣኽለኒ ክኸይድ ክሰግር ናብ ማዕዶ፣ ናብቲ ክብሪ ቦታ ዘዳለኻዮ፣ ናብቲ ክብሪ ቦታ ዘዳለኻዮ። ትሓሲ ኣብዚ ኸረን ተቐመጥኩ፣ ይኣኽለኒ ክኸይድ ክሰግር ናብ ማዕዶ፣ ናብቲ ክብሪ ቦታ ዘዳለኻዮ፣ ናብቲ ክብሪ ቦታ ዘዳለኻዮ። ደድሕሬኻ ክጎይ ስሓበኒ ብገመድ ፍቕርኻ ስሓበኒ፣ ደድሕሬኻ ክጎይ ስሓበኒ ብገመድ ፍቕርኻ ስሓበኒ። ረዳኢ፣ ረዳኢ፣ ረዳኢኻ፣ ረዳኢ፣ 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 ረዳኢኻ፣ ረዳኢ። ሓጋዚ ንበሎ። ሓጋዚ፣ ሓጋዚ፣ ሓጋዚኻ፣ ሓጋዚ፣ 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 ሓጋዚኻ፣ ሓጋዚ። እስከ ምስ ኦርጋን ኮይና እንዳስተንተና። ባረኸካ ኣለኹ እስከ በልዎ። ኣሳግረኒ ሎም መዓልቲ። ምሳይ ክሰግር ዘይደሊ ነገር ኣየስገር በልዎ። ኣብቲ ኸረን ዝተቐመጥኩ ኣፍለጥኒ፣ ክጎይ ክሰግር ለማዕዶ። ናብቲ ክብሪ ቦታ ዘዳለኻዮ፣ ናብቲ ክብሪ ቦታ ዘዳለኻዮ፣ ክኸይድ ክሰግር ናብ ማዕዶ፣ ናብቲ ክብሪ ቦታ ዘዳለኻዮ፣ ናብቲ ክብሪ ቦታ ዘዳለኻዮ፣ ደድሕሬኻ ክጎይ ስሓበኒ ብገመድ ፍቕርኻ ስሓበኒ፣ ደድሕሬኻ ክጎይ ስሓበኒ ብገመድ ፍቕርኻ ስሓበኒ። ሪያስኮሎቪያ ዳማስከን ትሮቦዲላባሴ። ንእግዚኣብሔር መንፈስ ዲያልቶር ቨደኔሚጋዲ። እግዚኣብሔር ኣቦ፣ ሃሌሉያ። እቲ ኣንበሳሲ ካብ ዱር ምስ ወፀ፣ ገለ ነገር ኣብ ኢዱ ዘይብሉ ክነሱ፣ ኣሜን፣ እንታይ ምስ ኮነ? መንፈስ ምስ ወረዶ። ኢየሱስ ጎይታ እዩ። ኣብዚ ቤት እዚ ሰለስተ ሰባት ካብ እግዚኣብሔር ዝኾነ ነገር እትቕበሉ ሰባት ኣለኹም። ካብ ዱር ዝወፀ ነገር ዘሸግረኩም። እቲ ኣንበሳ ዝወፀ ክበልዖ ኢሉ እዩ። ግናኸ ኣብ ኢዱ ገለ ነገር ዘይብሉ ክነሱ፣ እቲ ማሕስእ ከም ዝሰላላዕ፣ እቲ ኣንበሳ ሰላልዖ። ንኹነታትኩም ትሰላልዑሉ መንፈስ ክትቅበሉ ኢኹም። ብፍላይ ሰለስተ ሰባት። እግዚኣብሔር ይባረኽ። ስለዚ ኩልና ኢድና ሙሓፍ ነብል። ካብ ኣምላኽ ዝኾነ ነገር ክንቅበል ሬዲ ዝኾንና ሰባት ማለት እዩ። ኣምላኽ ይመስገን። ልክዕ ምጸ ኣለኹ። እግዚኣብሔር ይመስገን። ሓደ ነገር ክኸውን እዩ። ጎይታ ይባረኽ። ኣሜን። እግዚኣብሔር ዝደልዮ ነገር ክገብር እዩ። ጎይታ በኢየሱስ ስም ነዞም ሰባት እዚኦም፣ ነዞም እግዚኣብሔር ካባኻ ሓገዝ፣ ካባኻ ቅብኣት፣ ካባኻ ሓይሊ ደልዮም ዘለዉ ሰባት፣ ነቲ ካብ ዱር ዝወፀ እግዚኣብሔር ኣቦ ክሰላልዖም ዝወፀ፣ ከህድሞም ዝወፀ፣ መንገዲ ከቐይሮም ዝወፀ መንፈስ ዝሰብር እግዚኣብሔር ቅብኣት ኣብ ልዕሊኦም ይቀመጥ። ብናዝሬቱ በኢየሱስ ስም እጽሊ ኣለኹ። ሕጂ ብዞም ሰባት እዚኦም እግዚኣብሔር ኣባ ከምታ ዝደለዩኻ፣ ከምታ ዝጠመቱኻ፣ ከምታ ዝተወከሉኻ፣ እግዚኣብሔር ካባኻ ዝኾነ ሪኦም ዘይስሕትሉ፣ ጨሚቶም ዝትኩስሉ፣ እግዚኣብሔር ኣባየ ዘየደናግሮም ቅብኣት ካብ ልዕሊ እግዚኣብሔር ኣቦ መቕደስካ ክወርድ ንጽሊ። በኢየሱስ ስም። Receive it now. Touch them, Lord. Touch them. ብሓይሊ ይቀብኡ፣ ብመንፈስካ ይቀብኡ። ሕልሚ ካብ ኣምላኽ ዘይኮነ ሕልሚ ብምሕላም ትሽገሪ ሓፍቲ ኣለኺ። ሎሚ ዘሸገረኪ ከነሸግሮ ኢና። ዘቋሰለኪ ከነቋስሎ ኢና። ካብ እግዚኣብሔር ዘይኮነ ሕልሚ። ሎሚ እዚ ሕልሚ እዚ ይህደም፣ ምንጭታቱ ይድረቕ። ብጎይታ ብኢየሱስ ክርስቶስ ሕያው ሽም እዚ ምንጪ እዚ ጎይታ ይድረቕ። ካብ ኣምላኽ ዘይኮነ እግዚኣብሔር ኣቦ ንነፍሲ ሰብ ዝርብሽ ዘበለ ካባኻ ዘይኮነ ሕልሚ ሎማዓንቲ በኢየሱስ ስም ምንጩ ይድረቕ። እዚ ሕልሚ ብምሕላምኪ ህይወትኪ ይርበሽ፣ ዲስተርብ ትኾኒ፣ ኣብ ኣምላኽ ዘለኪ ትብዓት ድማ ይትንከፍ። ሕጂ ግን ትብዓትኪ ይወስኽ። እቲ ሕልሚ ናትኪ ኣይኮነን፣ እቲ ሕልሚ ዝገበርክዮ ኣይኮነን። እግዚኣብሔር ግን ታማኝ ነው። እግዚኣብሔር እሙን እዩ። ንዓኺ መጺኡ ኣሎ። እግዚኣብሔር ይመስገን። ደጊም ኣይክትርእዮን ኢኺ። እቲ ትማሊ ዘሸገረኪ ናይ ፈርዖን መንፈስ ሎሚ ግን ኣይክትርእዮን ኢኺ። በኢየሱስ ስም ካባኺ ይህደም። በኢየሱስ ስም ካባኺ ይህደም። ካባኺ ንዘላለም ይህደም በኢየሱስ ስም። ህዝብኻ ርዳእ ጎይታ። ብጎይታ ብየሱስ ስም እግዚኣብሔር ብቕብኣትካ ኢኻ ትግልገል። ደው ንብለሉ ጸጋ ሃበና። እግዚኣብሔር ነዛ መገዲ ክትፈልጥዋ ኢልካ ምሂርካና ኢኻ እሞ ከም ቃልካ ክንመላለስ ርድኣና። ኣእዳውና ምስናይ ልብና ናባኻ እግዚኣብሔር ንብል ኣለና፣ ረዳኢ ስለ ዝኾንካ። ንልቦም ተሰብረ ምዝናን ስራሕካ፣ ንሕዙናት ድማ ምጽንናዕ ናትካ። መን እሞ ከማኻ ንዝደለዩኻ፣ መን እሞ ከማኻ ንዝሓተቱኻ፣ መን እሞ ከማኻ ንዝደለዩኻ፣ መን እሞ ከማኻ ንዝጸውዑኻ፣ መን እሞ ከማኻ ንዝደለዩኻ፣ መን እሞ ከማኻ ንዝጸውዑኻ። ጎይታ ነመስግነካ፣ ስለ ቃልካ ተመስገን። በዚ ዝመጸ ዘላለማዊ ማና እግዚኣብሔር ተሓጒስና ኢና እሞ ተመስገን። ንዓይ ይኹን ንኣሕዋተይ ዝልውጥ ዘስግር ቃል ስለ ዝሃብካና ተባረኽ። ንማዕዶ ክንሳገር ስለ ዝኾንና ተመስገን። እግዚኣብሔር ብዝተባህለና ስንቂ ከነዳሉ፣ ንዓኻ ዝምችእ ህይወት ክንሕዝ፣ ርሕቀትና ክንሕሉ፣ ቅድስናና ክንሕሉ፣ እግዚኣብሔር ኣባየ ሓለውትን ደገፍትን ኣሕዋትና ክንከውን ርድኣና። ካብ ክፉእ ዘበለ ሰውረና። ውሽጥና ዘይቅበሎ ነገር እግዚኣብሔር ኣቦ ሎማዓንቲ በኢየሱስ ስም ካብ ህይወተይን ህይወት ኣሕዋተይን ክርሕቕ ንጽሊ። እግዚኣብሔር ኣባየ ስለዞም ኣሕዋተይ ተመስገን። እግዚኣብሔር ዝገበርካልና ዓቢ ነገር ኣሎ እሞ ነመስግነካን ነኽብረካን። ሰማዕናዮ ቃል ኣብ ልብና ከይሓድር ዝዋጋኣና ዘበለ መንፈስ ንቃወሞ። ኣብ ውሽጥና ክንለብሶ ብማሕተም መንፈስካ ይተሓተም። በኢየሱስ ስም ኩሉ ቃል ብምምጽኡ ሕነ ዝፈዲ መንፈስ ኣጸቢቕና ንኣስሮ። ብስልጣን ብወዲ ኣምላኽ ሽም ኣሜን።